ዜማ እናዘመረ ብጽንዓቱ ብትውፊቱ ዓወት ዝኸምር ህዝቢ ማለት። መርሃዊ ተስፋጋብር ናምበር 1፣ ፍረወይኒ ሰሎሞን ናምበር 2፣ ማን ተኽለ ናምበር 3፣ ዮሴፍ ናምበር 4፣ ተኽሉ ዛይድ ናምበር 5፣ ተስፋማርያም ወልደሚካኤል ናምበር 6፣ ሳላሐዲን ዑመር ቱርኪ ናምበር 7፣ ሊቻ ሰመረ ናምበር፣ ሰሎሞን መሓሪ ናምበር 9፣ ጀማ ሼሮ ናምበር 10፣ ሃይለ ተኪኤ፣ ተወልዲኖ ፍስሃየ፣ ለቲሽ ኢዮብ፣ ዮናስ ግርማይ፣ ብርሃነ ባህታ፣ ኣንጎሶም ሃይለሚካኤል ትብል ኣለኻ። ፍሉጥ ፍሉጥ ናትካ እያ ትመስል እዛ ርእሲ። እዛ ፈለጋና ተስፋማርያም ወልደሚካኤል፣ ተስፋጋብር ገንዘቡ፣ ሊሊ ክፍለ፣ ለምለም ኤንዲ ኣዘር። ዘውዲ ገብረኣምላኽ በዓል ሓንቲ በትሪ፣ ገብረስላሴ ካሕሳይ፣ ዳካ ፔትሮም፣ ዳካ ዳንከ ጎስ ፎር ኣላስ። ጆሽ ቀደም ተማሂርና ኢና ኔርና ቀደም። ተስፋሂወት ከሰተ፣ በረኸት ኣብርሃም፣ ዮናስ ተኽለኣብ፣ መኪና MB፣ ዮዲት እምባየ፣ ሃብቱ ኢልያስ፣ ሃብቱ ኢልያስ፣ ሃብቱ ኢልያስ፣ ተስፋጋብር ገንዘቡ፣ ለቲሽ ኢዮብ፣ ተስፋሂወት ከሰተ፣ ገሩ ጓል ተምኖ፣ እድሪስ መሓመድ፣ መብራት ኣብርሃ፣ ወዲ ተኽለ፣ ሜሮን ተኽለ፣ ዳንከ፣ ዳላስ ኣማኑኤል ገብረኪዳን፣ ኣማኑኤል ገብረሂወት፣ ሸዊት እያሱ፣ መቐርኣብ ሰልዒ ወዲ ሰልዒ፣ ሰላሓዲን ዑመር ቱርኪ፣ ንሆም ተመስገን፣ ሳምሶም እስጢፋኖስ። ብሓጺሩ እንታይ እዩ? ካብ ራስ ዱሜራ ክሳብ ራስ ቄሳር፣ ካብ A ስጋዕ Z ማለት እዩ። ሰላም፣ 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 ሰላም ኩልኹም። ገባር መስፍን፣ ሳምሶም እስጢፋኖስ፣ ተስፋ ወልደሰተ። ግዜ ቁሩብ ኢለ ይመስለኒ፣ ቁሩብ ደቓይቕ ኣሕሊፈ፣ ሸር ኤንድ ኢንቫይት በልዎ፣ ግዜና ክንቁጥብ። ስለዚ ብምሉእኩም ከዓ ሰላም፣ ሰላም፣ ካብ A ስጋዕ Z። መሓሪ ኣብርሃም፣ ዊሊ ነጋሽ፣ ወዲ ነጋሽ፣ ሳሙኤል፣ ሳሙኤል፣ ህይወት፣ ኤፍኤም፣ ኤፊ፣ ሳቢና፣ ሳቢና፣ ሳቢ፣ ሳቢና። ሸዋንግዛው፣ ሸዋንግዛው፣ ሸዋንግዛው። ሸዋንግዛው። መኮንን ብርሃነ፣ ናትናኤል ሓጋዝ፣ ኣርያ፣ ኣርኣያ፣ ቢኒ ሓይሎም፣ ሰዓረ፣ ሰዓረ፣ ዓንዳይ ከሰተ፣ ናጽነት፣ ማእኸለ ተኪኤ፣ ፍቓዱ ተስፋዝጊ፣ ተዓገስ በራኺ፣ ወዲ ገሬ ሶሎ። ፈጣሪ። ሳላ ተተጠርኩ ኣብ ቅድስቲ ምድሪ ዛሬ ታሪኩና ብገበራ ስምሪ ዓጀብ ፍቅሪ። ዓደየ ዓደየ ሪባሳ ወለላ ሙዕልኩምሲ ድር ተሓቱላ ተሓቲላ። ዓደየ ዓደየ ሪባሳ ወለላ ሙዕልኩምሲ ድር ተሓቱላ ወሊዳ ሰኪለይ ተሓቲላ። ሓፋሽ ፍስሃየ ዓለም ኩልኹም እቶም ሕጂ ትኣትዉ ዘለኹም ወልዲኖ ፍስሃየ፣ ቢንያም ጸጋይ፣ ዮናስ ትኩ፣ ዮናስ ተስፋይ ይርጋ፣ ሳቢና፣ ጀለስ ኤፍሬም፣ ተዓገስ በራኺ፣ ዛይድ ገብረሂወት፣ ክብሮም መስፍን፣ ኣንዳ ታርኣያ ለኪና ኤምቢኤኬ። ኦኬ፣ ሼር ኤንድ ኢንቫይት በልዎ። ኣብ ግዜ ክንጥቀመላ። ዓደየ ዓደየ እምበር ዓደየ ዓደየ። ሕራይ መርሓባ። መጀመርያ ሰላም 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 ሰላም። መደብና መደብ ደቂ ሓደ ልቢ ምዑታት ደቂ ምዑታት ከመይ ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ብዘይ ትምክሕቲ ብዘይ ጃህራ ኣብቲ ትሕቲ እቲ ፈጣሪ ንብሎ ኩሉ ግዜ ንሰላምና ንሓድነትና ኩሉ ግዜ ድልዋት ኢና፣ ቅሩባት ኢና። ስለዚ ሰላም ንዘርእ ሰላም ክንዓጽድ ከኣ ባህሪ እዩ። ናይ ደሴት ሰላም ክበሃል ከሎ ኤሪትራ ብጸሎት ጥራሕ ዘይኮነ ብሓድነትናን ንቕሓትናን ውዳቤታትናን እዩ። ስለዚ ሰላም ክንዘርእ ባህሪ ስለ ዝኾነ እቶም ሰላም ዝኣጉዱ ሰላም ዘይኮኑስ ሓዊ እዮም ዝኣጉዱ፣ ሓዊ ክዓጽዱ። እምበኣር ናይ ሎሚ ምሸት መደብና ኣብዚ ናይ ለንቀነ ወይ ካብ ባዕዲ ኩሉ ግዜ እንታይ ትብል ናይ ሎሚ ምሸት ኣርእስትና ሓጻርን ጽፍፍ ዝበለትን እያ። ፕሮፓጋንዳ ጸላእትና እንታይ ይመስል? ምናልባት ኣብዚ ወርሒ እዚ ወይ ኣብ ሰሙናት እዚ ክናፈስ ዝቐነየ ፕሮፓጋንዳ ባዕዲ ወይ ጸላእትና እንታይ ይመስል ኣብ ሶሻል ሜድያ ኢና ሕጂ ኣብ ባይታ ኣይኮንና፣ ኣብ ሶሻል ሜድያ እንታይ ይመስል ኣብ ዝብል ኣርእስቲ ከምቲ ወትሩ ሃይ በሉኒ በቲ መሰንጀር ፕራይቨት ኣይትደውሉ፣ ሃይ በሉኒ። ስለዚ ሕጽር ሕጽር ኣቢልኩም ከዓ ኣይትፈትዋን ኢኹም። ንኹሉ ክባጽሓና ስለ ዝደሊ ደይኮነ እንታይ ይብሉ ኣቦታትና መሸላ ርእሱ ርእሱ መሸላ ርእሱ ርእሱ ዘረባ ከዓ እግረ እግሩ እዩ። ንመቸም ከምኡ ዝበሃል ምስላ ኣሎ። ሓደ ሓደ ግዜ ፋሕ ትብለኒ እንድያ። ስለዚ ቁርጽ ቁርጽ እንተበልካዮ እዩ እሞ ኣብቲ ኩላህና መታን ክበጽሓና ቅልጥፍ ኢልኩም ከዓ ጀምሩ። እቲ ሃይ ዝበሃል ኣነ እንድሕር መግለጺ ጀሚረ ድሕሪ ጠጠው መበል ዝበሃል የለን። ናተይ እዚ ሕጊ ኣብ መንጎ ሓሳብ ናተይ ሰብ ክድውለለይ ሃይ ክብለኒ ናተይ ፍቓድ ኣይኮንኩን። እታ ፕሮግራም ናተይ ከምኣ ስለ ዝኾነ ስለዚ ኣቐዲመ ግን ንዓኹም ትዕድል ክበኩም እየ። ሃይ በሉኒ፣ እቲ መድረኽ ንዓኹም። ኣስራት ልቦና ልቦና ቢኒ ሃይለ ሓጎስ ግርማይ ተስፍኤ ናራ ተኽለ ናራ ሶሪ ተኽለ ናራ ከተማ ይደጎ ኤኒ ሳራ ሰይድ ዑመር ስዩም በርሀ ዓወት ርእሶም ዓለመይ ሃገረይ ናቡ ተሳቡ ሳባ ኤፍሬም ዓንዶም ሜሪ ኤሱ ወዲ ተኽለ ኣኪለ ወዲ በርሀ ደሊና ኤፍሬም ተኽሉ ግርማይ ዮናስ ኣሰፋው ኣዝየድ ሞጎስ ደሊና ኤፍሬም ኣዝየድ ኤፍሬም ዓንዶም ናትናኤል ሓጋዝ ዓንዳ ተስዮም ኣዝየድ ዘርኣይ ሓፂር ዕድሲ ኣረይ ወለላ ፊዮር ብርሃነ ኣወል ሳሕል። ፕሊስ እቶም ትድውሉ ዘለኹም ፕሊስ። ሕራይ ብፀይቲ ዘውዲ በዓል ሓንቲ በትሪ ኣባኺ ክንሰግር ኢና። መስመርኪ ግን ኣይሰርሕን ኣሎ። መስመርኪ ሕማቕ ኣሎ። ተመሓየሽክዮ ደጊመ ክድውለልኪ እየ። ኦኬ። ብጸይቲ ዘውዲ ገብረ ኣምላኽ በዓል ሓንቲ በትሪ። ዘውዲ ገብረ ኣምላኽ። መርሓባ ሄኖክ። መርሓባ፣ መርሓባ ዘውዲ። መርሓባ በዓል ሓደ በትሪ። ደሓን ዲኺ በዓልቲ ሓንቲ በትሪ? እንቋዕ ናብዚ ኣብቅዓና። ደሓን፣ ደሓን፣ ኣላህ ይመስገን፣ ከመይ ኣለኻ? ዋላ ከምዚ ትርእይኒ ኩሉ ሻዕ ወትሪ ሕጉስ እንድያ። ሕጂ ኸኣ 150 ዝነበረስ 200 ኮይኑ። እዋ፣ እንታይ ደኣ? ከማይ ዘላ፣ ከማይ ዘላ፣ በዓል ሓደ በትሪ። እንታይ ትብልና ብጸይቲ ዘውዲ? እንታይ ትብልና ሎሚ ምሸት ኣርእስትና፣ ፕሮፓጋንዳ ጸላእትና እንታይ ይመስል እዩ ትብል ዘሎ ኣብዚ ማስ ሜድያ? እወ፣ ኣነ እኳ ነዚ ፕሮፓጋንዳ ናይ ጸላእትና ካብቲ ናይ 1950ታት ፈሊኻ ዘይረአ ክሳብ ሕጂ ኣብኡ ዕንክሊል ዝብል ዘሎ ጉዳይ እዩ። እዚ ናይ ማሕበር ኣንድነት ዝበሃል ክሳብ ሕጂ ኤርትራ ሃገር ከም ምዃና ዘይኣምኑ ኤርትራውያን፣ ክሳብ ሕጂ ኤርትራ ሃገር ከም ምዃና ዘይኣምኑ ኢትዮጵያውያን ስለ ዘለውና፣ ገና፣ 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 ገና ኣብቲ ናይ ቀደም ናይ 50ታት ምቑራን ምስ ፈደረሽን፣ ድሕሪኡ ፈደረሽን ምፍራስ፣ ድሕሪኡ ኤርትራ ከም ሃገር ጠፊኣ ምስ ኢትዮጵያ ዝተቆረነትሉ ግዜ፣ ገና ኣብ ከምኡ ዝህውትቱ፣ ሓንጎሎም ካብኡ ነጻ ዘይኮኑ፣ ካብ ወለዶ ናብ ወለዶ ዝተሰጋገሩ ስርዓታት ናይ ኢትዮጵያን ከዳዓት ኤርትራውያን ሕማሞም ንሳ ጥራይ እያ ዘላ ክሳብ ሕጂ። ኣነ ግን ክብል ዝደሊ፣ ሃገር ክትብል ከለኻስ እንታይ ማለት እዩ? ናሽናል ኣይደንቲቲ ወይ ከዓ ሓንቲ ልኡላዊት ሃገር እያ ኤርትራ። ኣብ 1991 ናጻን ሓራን ዝወጸት ሃገር፣ ኣብ ዩናይትድ ኔሽንስ ኣብ ሕቡራት መንግስታት ባንዴራኣ ዘንበልበለት ሃገር፣ ናታ ፍሉይ ዶባት ዘለዋ፣ ፍሉይ ክልላት ዘለዋ፣ ኣብኡ ዝነብር ህዝቢ ልኡላውነት ዘለዎ ህዝቢ ኤርትራ ዝቕመጠላ ሃገር፣ ሓንቲ ሃገር እያ ኤርትራ። ዳግማይ ንድሕሪት ክትምለስ ኣይትኽእልን እያ ኤርትራ። ዋላ ኣንድነት ይበሉ፣ ዋላ ካልእ ጫቕ ምጫቕ ይበሉ፣ ካልእ ዝመጸ እንተመጸ ንሕና ንድሕሪት ገጽና ክንምለስ ኣይንኽእልን ኢና። ምኽንያቱ ሕጂ ኤርትራ ሓንቲ ሃገር ቆይማ ስለ ዘላ። ሓንቲ ከነስተብህለላ ዘላትና ጉዳይ ግን ኩሉ ግዜ ብዙሓት ሃገራት ዝነበራ እውን እንዳፈረሳን እንዳዓነዋን ይኸዳ ስለ ዘለዋ፣ ሃገራት ዝበታተና እውን ስለ ዘለዋ፣ ሃገርና እዛ ብኣማኢት ኣሽሓት ኣዕጽምቲ ደማትን ተኸፊልዋ ዝመጸት ናይ ኤርትራውያን ሃገር፣ ናይ ትሽዓተ ብሄራት ኤርትራ፣ ናይ ህዝቢ ኤርትራ ሃገር፣ ሕጂ እውን ንሕና ህዝቢ ኤርትራ ኢና ክንዕቅባ ዘለና ማለት እዩ። ሕጂ ናሽናል ክትብል ከለኻ ቀሊል ኣይኮነን። እዞም ስቕ ኢሎም ለለይ፣ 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 ለለይ ዝብሉ ዘለዉ ቀጻሊ ኣብ ማሕበር ኣንድነት ይኹኑ፣ ከዳዓት ኤርትራውያን ይኹኑ፣ ዋላ ኣምሓሩ፣ ዋላ ዘዝመጸ መግዛእትታት ስርዓታት ናይ ኢትዮጵያ ይኹኑ፣ ንዓና ክንህሉ ስለ ዘይንድለ ኣብ ቀርኒ ኣፍሪቃ፣ ብፍላይ ኤርትራ ትበሃል ሃገር ክትበሃል ከላ እቲ ህዝቢ ኤርትራ እዩ ክህሉ ስለ ዘይድለ ኣብዚ ቦታ እዚ ገና እቲ ተጻብኦታት ቀጻሊ እዩ፣ ክቕጽል እዩ። ንሕና ግን ሓድነትና ከነደልድል፣ መኸተና ክንቅጽል፣ ንሕና ህዝቢ ኤርትራ ብመኸተ ጥራይ ኢና ክንነብር። ምኽንያቱ ታሪኽና ከኣ ታሪኽ መኸተ ናይ ወለዶታት፣ ናይ ኣማኢት ዓመታት፣ ናይ ኣሽሓት ዓመታት ታሪኽ መኸተ ዘለና ህዝቢ ስለ ዝኾንና፣ ብመኸተ ጥራይ ኢና ክንነብር ንኽእል። ንሕና ሓድነትና ከነደልድል ክንክእል ኣለና፣ ክንሕይል ጥራይ እዩ ዘለና። ናሕና መንነት ልዕሊ ኩሉ ከኣ ሃገራውነት ኤርትራውያን ከም ምዃንና ጥራይ ከኣ ክንኣምን ኣለና ይብል። ሓንሳብ ዕድል ክትበኒ ኢኻ፣ ንእሽተይ ክዛረብ ደልየ ኣለኹ፣ እዛ ናይ ታሽሙ። ቀጽሊ። ካብኣ ፍልይ ዝበለ ዘይኮነ ምስኣ ተኣሳሰር። ሓራይ። ኣብዛ ናይ ኣውራጃን ኣውራጅነትን ትብል ሓደ ግጉይ መግለጺ ተዋሂቡ ነይሩ። እዚ ግጉይ መግለጺ እዚ ክእረም ይግብኦ። ኣብ ኤርትራ ኣብዚ እዋናት እዚ ዘበን ኣውራጃታት ኣብቂዑ ኣብ ዞባታት ኢና ዘለና። እቲ ናይ ቅድሚ ሕጂ ዝነበረ ኣውራጃታት ዝበሃል ከኣ ሰራየ፣ እኩለጉዛይ፣ ሓማሴን፣ ሰንሒት፣ ጋሽ ባርካ፣ ሰምሃር ዝበሃል ዝነበረ ኣውራጃ ምሕደራ ደኣ እምበር መንነት ናይ ሓደ ህዝቢ ዝገልጽ ብምንም ተኣምር ኣይኮነን። ሪጅናል ኣድሚኒስትሬሽን ዝበሃል ብእንግሊዝ ነዞም ክርድኦም ዘይክእሉ ደናቑር ክርድኦም ምእንቲ ኣውራጃታት ምሕደራ ደኣ እምበር መንነት ናይ ሓደ ህዝቢ ዘይገልጽ እዩ። ሓደ ህዝቢ መንነቱ ዝገልጾ እንታይ እዩ እንተልካ እቲ ናቱ ናሽናል ኣይደንቲቲ ወይ እቲ ሃገራዊ መንነት ናቱ ጥራይ እዩ ዝገልጾ። ንሓደ ሃገር ኢኻ ንስኻ ክትውክል ትኽእል ደኣ እምበር ንወረዳታት ወይ ንኣውራጃታት ክትውክል ኣይትኽእልን ኢኻ። እዚ ጉጉይ መግለጺ እዚ ይደጋገም ስለ ዘሎ እቲ ምሕደራ እቲ ሕጂ የለን ኣብ ኤርትራ ፈጺሙ። ኣውራጃታት ዝበሃል የለን ኣብ ኤርትራ፣ ሕጂ ዘሎ ዞባታት እዩ። እቲ ዞባታት ዝበሃል ዘሎ ምሕደራ እውን ምሕደራ ደኣ እምበር መንነት ናይ ሓደ ህዝቢ ዝገልጽ ኣይኮነን። ሃገራዊ መንነትን ምሕደራን ክሳብ ሕጂ ክንፈልዮ ኣይከኣልናን ዘለና። ሃገራዊ ኣይደንቲቲ ንስኻ ንሓደ ሃገር ኢኻ ትበቅዕ ማለት እዩ። እቲ ሃገር እቲ ኸዓ ንዓኻ ሃገራዊ ምዃንካ ይፈልጠካ። ኪኖ እዚ የለን። ኤርትራ ሃገር እያ፣ ንሕና ኸዓ ኤርትራውያን ኢና። እተን ትሽዓተ ብሄራት ኤርትራ ብምንታይ እየን ዝጽዋዓ? እንታይ መንነት ኣለካ እንድሕር ተባሂልካ፣ ኣነ መንነተይ ኤርትራዊ እየ። ኣርባዕተ ነጥቢ። ሄኖክ ድሕር ሕጂ እዛ ናይ ኣውራጃ ትበሃል ጉዳይ መጺኣ ሕንፍሽፍሽ ተእቱ ስለ ዘላ፣ ንኹሉ ሰብ ምእንቲ ክርድኦ ምሕደራ ደኣ እምበር፣ ዝነበረ ምሕደራ ደኣ እምበር ዝተዋህበ መንነት ንህዝቢ ኤርትራ እውን ኣይነበረን። ንሕና ብመጀመሪኡ ከም ሃገር ክንከውን ከለና ካብ 1918 ዶባታትና ተኸሊሉ ምስ ተወድኤ ኤርትራ ካብቲ እዋናት ኣትሒዛ ከም ሃገር ትፍለጥ። እቲ ብኡ ዝነብር ህዝቢ ከዓ ኩሉ ከዓ ኤርትራዊ ይበሃል። መግዛእቲ እንግሊዝ ምስ መጸ ግን ነቲ ምምሕዳር ንዕኡ በቲ ዝጥዕሞ መንገዲ ምእንቲ ከመሓድሮ ኢሉ ሬጅናል ኣድሚኒስትሬሽንስ ገይሩ ወይ ኣውራጃታት መስሪቱ ማለት እዩ። It's just administration፣ ምሕደራ። መንነቱ ከቲ ህዝቢ ምሉእ እንታይ እዩ ነይሩ? ኤርትራዊ። ብድሕሪኡ ፈደረሽን መጺኡ ከዓ ኣፍሪሱ ነቲ ፈደረሽን ናህና ኤርትራ በይና ጠጠው ክትብል ከምዘይትኽእል ተባሂሉ ከዓ ምስ ኢትዮጵያ ተሓዊስና ናህና ኣይደንቲቲ ናህና መንነትና ስለ ዝጠፍአ ከም ሃገራውነት ኤርትራ ትበሃል ሃገር ስለ ዝጠፍአት ንሃገር ኤርትራ ከነምጽእ ከኣ 30 ዓመት ደሚና ተዋጊእና ከፊልና መንነትና ኣረጋጊጽና ኣለና። ንሕና ህዝቢ ኤርትራ ኢና። ሃገርና ከኣ ኤርትራ እያ። ኪኖ እዚኣ የብልናን። ምሕደራታት እንዳምጻእካ ድሕር ትዛረብ ድሕር ኮንካ ኣብ ላይቭ ወጺእካ ንገዛእ ርእሱ ሕንፍሽፍሽ ከተእቱ ስለ ትኽእል ኣብቲ ባክግራውንድ ናህና ንድሕሪት ተመሊስና ክንሪኦ ክንክእል ኣለና። ምኽንያቱ ብዙሓት ኤርትራውያን ብዛዕባ ማሕበር ኣንድነት ዝጸሓፍዎ መጻሕፍቲ ኣሎ ንብዙሓት ሰባት ዘደናግር ዘሎ ክሳብ ሕጂ። ኣስተብሂልናሉ እንተኾይና ክቡር ብጻይ ኣቶ ኣልኣሚን መሓመድ ስዒድ ብኣሞይ ብዙሕ መግለጺታት ሂቡ ነይሩ፣ የነጽሮ እውን ነይሩ ኣብኡ ብሰፊሑ። ሕጂ ክንጥንቀቐሎም ዝግብኣና ተርምስ ኣብቲ ኣተረጓጉምኦም፣ ኣብቲ ኣጠቓቕምኦም ክንፈልጦም ስለ ዘለና እየ ሕጂ ኣጸቢቐ ዝዛረብ ዘለኹ ሄኖክ። ሕጂ እዚኦም ከኣ ገና ዝቕጽሉ ዘለዉ ካብኡ ዝመጸ ሕማም፣ ካብቲ ናይ 50ታት ዝመጸ ሕማም ዝቕጽል ዘሎ ጉዳያት ማለት እዩ። ንሕና ክንህሉ ስለ ዘይንደሊ፣ ኤርትራ ክትህሉ ስለ ዘይትደሊ፣ ኤርትራ እንድሕር ዘየልያ ህዝቢ ኤርትራ የለን ማለት እዩ። ስለዚ ንሕና ብመኸተ ኢና ንነብር። ብመኸተ ዝነብር ሓያል ጽኑዕ ህዝቢ፣ ዘይጸዓት ወለዶ፣ ክብሪ ዘለዎ ወለዶ፣ ካብ ወለዶ ናብ ወለዶ እንዳተወራረሰ ዝኸይድ፣ ታሪኽ እንዳሰርሐ ዝመጸን ታሪኽ እንዳሰርሐ ዝኸይድን ዘሎ ህዝቢ ሓደ ኣብ ቀርኒ ኣፍሪቃ ህዝቢ ኤርትራ ጥራይ ስለ ዝኾነ ሓበንን ኩርዓትን ይሰምዓና። እዚ መንእሰይ ወለዶ ከኣ ወሪሱ ስለ ዘሎ ኤርትራ ንዘለኣለም ተኸቢራን ተሓፊራን ክትነብር እያ ከም ሃገር። ኤርትራውያን ኢና። ሃገርና ኤርትራ እያ። መንነትና ከኣ ኤርትራዊ እዩ። ነዚኣ የላን። እዚኣ ወድሓንካ። ሕራይ ብጸይቲ በዓል ሓንቲ በትሪ፣ ኣብኡ ከለኹ ኣልግብ ኣቢለ እየ ክሓተኪ። ምናልባት እዚ ትብልዮ ዘለኺ ብመንነት ዘይኮነት እዩ ኣውራጃነት ምሕደራ ምዃኑ እኳ ዝጠፍኦም ኣይመስለንን፣ ግን እቲ ጠንቂ መበገሲ ብዛዕባ ኣውራጃነት ደልዮም ዶ ኾኑ ወይ ብዓድነት ትኸውን ዶ ትብልስ ዋላ ናይ ደገ ምትእትታው ኣለዎ ትብሊ? እወ፣ እዛ ናይ ኣውራጃ ጉዳይ ኣነ ካብዛ ናይ ማሕበር ኣንድነት ፈልየ ይሪኣ። ምትእትታው ኣለዋ። ብመጀመሪኡ እዞም ጸላእትና ብሓፈሻ ክንብል ከለና ገደፍዮ፣ ኢትዮጵያ ዓቕሚ ከም ዘለዋ ንርዳኣ ንኸውን። ምናልባት ግን ኢትዮጵያ ንገዛእ ርእሳ መሳርሒ ናይዞም ገበቲ ስርዓታት እያ። ሕጂ ንገዛእ ርእሰን እዘን ገበቲ ስርዓታት ዝበሃላ ዘለዋ ከም በዓል ዓዲ እንግሊዝ ይኹና ዋላ በዓል እዘን ርእሰ ማላውያን ሃገራት፣ እዘን ገበቲ ስርዓታት ብምሉአን ንሰን እንታይ እየን ዝገብርኦ? ነቲ ህዝቢ በውራጃነት ዶ ንስኻ ዶ ብዓሌት ዶ ብወገን ክኸፋፍልኦም ክጎጃጅልኦም ኖ ንሕድሕዱ ክባላላዕ እዮም ዝገብሮ። እዚ ምትእትታው ዘለዎ ኢድ ዘለዎ እዩ። እዚ ምትእትታው ዘለዎ ኢድ ዘለዎ ዝምወል እዩ ከማን ሄኖክ ክትፈልጥ ዘለካ። ነዚ ምንቅስቃሳት ንሓደ ህዝቢ ክትብትኖ እንድሕር ኮንካ ንሓደ ህዝቢ ስምዒታቱ በታቲንካ ጠጠው ክትብል ድሕር ክትገብሮ ዘይትኽእል ኮንካ ንስኻ ፋይናንሻሊ ክትምውሎ ክትክእል ኣለካ። ክትምውሎ ከለካ ነቲ ሃገራት ተዕኑ ንስኻ ከዓ ኣብተን ውሽጢ ሃገራት ኣቲኻ ከም ድላይካ እንዳዓንደርካ ናቹራል ሪሶርስ ናትካ ናይ ሃገራት እንዳጓሕጓሕካ ንዓድኻ እንዳገዓዝካ ንብረት ሰብ እንዳዘመጥካ ሃገርካ ትሃንፅ ማለት እዩ። ከምዚ በዓል ኣሜሪካ እኮ ብስርቅን ብዝምታን እየን ተሃኒፀን እምበር ብናይ ገዛእ ርእሰን ሃብቲ ዘምፅኦ ኣይኮናን። ከመይ ገይረን ስሌቨሪ ኣብ ኣፍሪቃ ገይረን ስሌቭስ ወሲደን ንብረትና ዘሚተን ሃብትና ዘሚተን እንታይ ገይረን እየን ዘሚተናና ንዓና? በቶም ኣፍሪቃውያን ገይረን እየን መፅአናና። ብመራሕቲ ናይ ኣፍሪቃ ብሬን ዎሽ ገይረን ሓፂበንኦም፣ ምሁራቶም ብሬን ዎሽ ኮይኖም እቲ ብኡ ዘሎ ህዝቢ የምልኽ ይሰግድ ንዕኦም። ከምዝን ወዲ ከምዚ እንድሕር ትገብር ኮንካ ንሶም ብሃይማኖት መፁኻ፣ ብዓሌት መፁኻ፣ ብውራጃ መፁኻ፣ ብወገን መፀኻ ከም ሃገር ጠጠው ክትብል ኣይደልዩኻን እዮም። ኣብሶሉትሊ። ምክንያቱ ከም ሃገር ጠጠው ትልካ ረብሓ ስለ ዘይብሎም ንሶም ስለ ዘይተርብሖም ንዕኦም። ስለዚ ኩሉ ግዜ እዚ ምትእትታው ዘለዎ ኢድ እዩ። ሕጂ ዝምክቶ መን ይመሲልካ? እቲ ናህና ሓንጎል፣ ናይቲ ኤርትራዊ ሓንጎል፣ ናይቲ ዝበዝሕ ማጆሪቲ ስነ ሓሳብ ሓንጎል ክፈልጥ ክኽእል ኣለዎ። እንታይ እዩ ምሕደራ፣ እንታይ እዩ እዝስ፣ እንታይ እዩ ኢልካሲ ቁሩብ ክትፈላሰፍ ትክእል ኣለካ። ምክንያቱ ንሕና ኤርትራውያን ብዙሕ ዋጋ ከፊልና ኢና፣ ከቢድ ዋጋ ከፊልና ኢና። ሕጂ እውን ንኸፍል ስለ ዘለና፣ ንኸፍለሉ ስለ ዘለና ዋጋ ስለምንታይ ክንህሉ ስለ ዘለና፣ ከም ሃገር ጠጠው ክንብል ስለ ዘለና፣ ኤርትራውያን ስለ ዝኾንና፣ ታሪኽና ከዓ ታሪኽ ናይ ወለዶታት መኸተ ስለ ዝኾነ እዩ። ሄኖክ ሓወይ፣ ሕጂ እዚ ምትእትታው ከም ዘለዎ ዘጠራጥር ኣይኮነን። ሕራይ መግትኡ ኸ እንታይ ትብሊ? ምናልባት ኣብ ደገ ብብዝሒ ማሕበረኮማት ኢሎም ርእይዎ፣ ወላ ቆንስላት ኣምባሳደራት ይፈልጥዎ ዶ ትብሊ ነዚ ጉዳይ እዚ? ነዚ ዘይፈልጥ ኤርትራዊ ዜጋ የለን። እወ፣ ግን እናፈለጡ ስለምንታይ ግን ነዚ ብኣግኡ መግትኢ ዘይተገብረሉ ትብሊ? እንታይ መሲልካ መጀመርያ መኸተኣ ነዚኣ ንሓደ ሰብ ናቱ ናሽናል ኣይደንቲቲ መንነቱ ዝህቦስ መን እዩ? መን እዩ? ሕጂ ንዓኻ ከም መንነትካ ዝህበካ መን እዩ? መንነትካ ዝህበካ ንነፍሲ ወከፍ ኤርትራዊ ዜጋ ናትካ ናሽናል ኣይደንቲቲ ወይ መንነት ሃገራዊ መንነትካ ዝህበካ መንግስቲ ኤርትራ። ኪኖዚኣ የለን። ስለምንታይ መንግስቲ ኤርትራ ትብለካ? ሃገር ስለ ዝኾንካ መንግስቲ ስለ ዘለና እቲ መንግስቲ ጥራይ እዩ ኣይደንቲቲ ዝህብ፣ ኤርትራውነት ዝህበካ መንነት። ኪኖዚኣ መንነት የላን። ንስኻ ኣብ ደገ መፂእካ ካልእ መንነት ክትሕዝ ኣይትኽእልን ኢኻ፣ ምኽንያቱ የብልካ። ዋላ ኢድካ ክትህብ ከለኻ ሕጂ ሄኖክ፣ እቲ ንስኻ እቲ መንነትካ እዩ ዝሓተካ። እንታይ ኢኻ ትብሎ? ኤርትራዊ እየ ትብል ተወዲኣ። እክሎ ግዛይ እየ ትብል፣ ሰራየ እየ ትብል፣ ሓማሴን እየ ትብል፣ ባርያ እየ ትብል፣ ዓፋር እየ ትብል፣ ሳሆ እየ ትብል፣ ዋላ ገለ እየ ትብል። እንታይ እዚ ዘይፍለጥ ጉዳይ ኣይኮነን። ገና ግን እዚ ድሑር ሕማም እየ ዝብለካ ዘለኹ። እዚ ድሑር ሕማም እዚ እቶም ናይ ጀብሃ መሳፍንቲ ትርፍራፍ ይኹኑ ገና ትልኽ ዝብሉ ዘለዉ ዘይሞቱ ጸላእትና ዝምወሉ ከዳዓት ደቂ ሃገር ከምኡ እውን ወያነ ንገዛእ ርእሶም ነዚ ንብብትታን ነቲ ህዝቢ እዮም ዝጥቀምሉ። ዘይፍለጥ ኣይኮነን። ነዚ ክትምክቶ እንድሕር ኮይንካ ሕጂ ኩልኻ ምንቃሕ ጥራይ ተዋፅእ። ነፍሲ ወከፍ ነዚ ሲ እንታይ ካሞ ነዚ እንድሕር ዘይትነቅሕ ኮይንካ እሞ ኣብ መበል 21 ክፍለ ዘመን የለኻን፣ ከም ሰብ እውን ዳርጋ ኣይትነብርን ኣለኻ ማለት እዩ። 300 400 ዓመት ኣተሓሳስባኻ ንድሕሪት ክኸይድ ኣለዎ። ምክንያቱ what is a nation እንድሕር ሃገር ዘይትርዳእ እንድሕር ኮይንካ፣ መንነት ዘይትርዳእ እንድሕር ኮይንካ፣ እቲ ባህላዊ ወይ እቲ ቫልዩ ወይ እቲ ክብርታት ናይቲ ሃገር ዘይትርድኦ እንድሕር ኮይንካ፣ እቲ ባህሊ ናይቲ ሃገር ዘይትርድኦን ዘይትዕቅቦን እንድሕር ኮይንካ፣ ሃገር ኣለሃኒ ኢልካ እንድሕር ትዛረብ ኮይንካ ብኣፍካ ትርጉም የብሉን። ናትካ ኣይደንቲቲ ወይ ናትካ ክብሪ ከም ሃገራውነት ጥራይ ተብል ኢኻ ዘለኻ። ሕጂ ኣነ ዝብል ንኩሉ ነፍሲ ወከፍ ኤርትራዊ ዜጋ ዝምልከት ጉዳይ እዩ። ንሓደ ዝግደፍ ኣይኮነ፣ ንሓደ ዘይግደፍ ኣይኮነ። ኩልና ኢና ክንነቕሓሉ ዝግባኣና፣ ብምልኣትና ክንምክቶ ከዓ ግባኣና። ምክንያቱ የዕናዊ፣ የዕናዊ፣ የዕናዊ ስለ ዝኾነ ኣብ መበል 21 ክፍለ ዘመን ሃገራት ማዕቢለን ኣዝየን ሰልጢነን ክንሪአን ከለና ከምአን ክንከውን ሃገራዊ ኣተሓሳስባ ከይማዕበልካ ኣህጉራዊ ኣተሓሳስባ እውን ከተማዕብል ኣይትኽእልን ኢኻ። ምክንያቱ ናይ ኣተሓሳስባ ሕቶ እዩ። ንስኻ ድሑር ዝኾነ መስፍናዊ ኣተሓሳስባታት ሒዝካ እንድሕር ኣለኻ ኣብ መበል 21 ክፍለ ዘመን፣ ሶሪ፣ 300 ኣተሓሳስባ ዝመፅእ ምቅያር እዩ ዝያዳ ኣነ ኮይኑ ዝርድኣኒ። ኣብ ኤርትራ ከለና ሕጂ ንሕና ናህና ወለዶ እየ ዝብለካ፣ ሄኖክ፣ እዚ ጉዳያት እዚ ኣይንፈልጦን ኢና። ኣብሶሉትሊ ኣይንፈልጦን ኢና። ንሕና ኣውራጃ ኣይንፈልጥ፣ ዓሌት ኣይንፈልጥ፣ ኣስላም ኣይንፈልጥ፣ ክርስትያን ኣይንፈልጥ። ገለ ብሓንሳብ ቤት ትምህርቲ ንኸይድ ነርና። ዝገርመካ ኩልና ብምልኣትና ኣስላምና ክርስትያንና ሰለስተ ሃይማኖት ብሓንሳብ ንኸይድ፣ ብሓንሳብ ኣንጻር ጸላእቲ ንምክት። ሰላማዊ ሰልፊ ክግበር ከሎ ብሓንሳብ ሰላማዊ ሰልፊ ንወፅእ። ኣንጻር መግዛእቲ ኢትዮጵያ ሰላማዊ ሰልፊ ክካየድ ከሎ ሰላማዊ ሰልፊ ንገብር። ሃይለ ስላሴ ክመፅእ ከሎ ንኸረን ኣነ ዝከረን ቆልዑ ንኣሽቱና ነርና። ሰላማዊ ሰልፍን ዕግርግር ንገብር ኣብኡ ወፂእካ ኣንጻር ጸላኢኻ። ኩሉ ዩናይትድ ብሓንሳብ ስሙር ስጡም ህዝቢ ናይ ነዊሕ ዓመታት ታሪክ ዘለዎ ህዝቢ እዩ። እዚ ብደገ ሕጂ መፂኡ ቁልጭ ቁልጭ ኢሉ ንሪኦ ዘለና ናይ ኣውራጃታት ግን ብመደብ ዝተገብረ ህዝቢ ኤርትራ ሓድነቱ ንምብታንን ንምዝራግን እምበር ኣነ ኣብ ውሽጢ ኤርትራ ሰሚዐዮ ርእየን ኣይፈልጥን እየ፣ ክሳውን የለን። ሕጂ ዘድልየና ዘሎ ግን እቲ ዝበዝሕ ህዝቢ ኣብዚ ደገ ዘሎ ነዚ ክርዳእ ክኽእል ጥራይ ኣለዎ እዩ ዝብል ሄኖክ ሓወይ። Thank you። ኣዝየ የመስግነኪ ብፀይቲ ዘውዲ ገብረ ኣምላኽ ስለቲ ሃብታም ተመክሮኺ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብፃሕካ። የቐንለይ። Thank you so much። በዓል ሓደ በትሪ ጆኻ እዛ በትርኻ ጥራይ ከረው ኣቢልካ ሓዛ። ሕዘያ፣ ሕዘያ የለን ምስዳድ የለን። Thank you, thank you። ሓራይ፣ ሓራይ፣ ብሩኽ ምሸት፣ ብሩኽ ምሸት። መርሓባ። ሓራይ። ኦኬ፣ ሱዚት ዘርእዝጊ ወላ ኣሴት ዘርእዝጊ? እስኪ ኣድ ኢለኪ ኣለኹ መስለኒ። ኣስያት፣ ኦኬ፣ ኣስያት ዘርእዝጊ። ኣስያት ዘርእዝጊ። ኣስያት ዘርእዝጊ እንተልዒልክና ጽቡቕ ነይሩ። ሃሎ። መን እዩ? ሄሎ። ኦይ። ጽናሕ ሰብ መጺእኒ ኣሎ እዚኣ። ሃሎ። ሃሎ፣ መርሓባ። ሃሎ። መርሓባ፣ ሄኖክ እየ። ኣንታ ወይ ሄኖክ፣ ቀደም ድውለልካ ነይረ፣ ጠፊእካ። ደሓን ዲኻ? እንታይ ደኣ እዚ ገለ በኤርትራ እናተዛረበት እዮም ገለ ረኺቦሞ እዮም ኢለካ ነይረ። ኖ፣ ኖ፣ ከምኡ ዘይኮነ፣ ሓድሽ ፌስቡክ ስለዝኾነ ሕጂ እየ እኮ ኣዲለኪ። እዋ። እንታይ ሕጂ ደኣ ካብ ቀደም እምበር ኖ፣ እሞ እንታይ ነይሩ? ቀደም። ነይሩ፣ ነይሩ፣ ነይሩ። ካልእ ብኸምኡ እየ ሽም ኣውፅኤ እምበር ዓፅዮማ እዮም እታ ቀዳመይቲ። ብዝኾነ ግን ደሓን ሕጂ ኣቲኺ ኣለኺ፣ እንትሰምዕና እንተለኺ፣ እዋ። ኣብዚ እንታይ ርእይቶ ኣለኪ? ኣብዚ ፕሮፓጋንዳታት ወይ ናይ ጸላእትና ኣጀንዳታት እንታይ ርእይቶ ትብና ኣብዚ ኣሴት ዘርእዝጊ? ናይ ጸላእቲ ደኣ እንታይ ክንብለሎም ኢና እሞ፣ ዝደኽሙ እምበር ኮለል ኢሎም ተርፉ ሕጂ ድዮም ነይሮም? ካብ ዝበን ገድሊ ሕማቕ ነገር እሱ ነይሮም እንድዮም ኣስሓድሽ ኮይኑ። ሕራይ፣ ሕራይ፣ ምናልባት ኣብዚ ኮለል ኢሎም ተርፉ። እወ፣ ቅንያት በዓላት ናጽነት ኣሎ፣ ኣብዚ ሶሻል ሚድያ ፕሮፓጋንዳታት ኣሎ፣ ሕጂ ሓሶታት ኣሎ። ኣስመራ ነይረ መጽኤ፣ ጽቡቕ እዩ ዘሎ ኣስመራ። ንሶም እንተተዛረቡ ብዘይግድሽ፣ ሰላማዊ ህዝቢ፣ ሆምለስ የብሉ ዓድና፣ ስርቂ የብሉ ዓድና። ስለዚ ሲ ዓድና ሲ ዝምስገን ይብለካ፣ ምስዚ ኩሉ ጸበባን ጭንቅን ሲ ብግደፍ ደብለይትስ ብቐትሪ ከማን ምሰረቑ። ግን እቲ ዓድና ኩሉ ግዜ ጽፉፍ ዓዲ እዩ። እቶም ዘዕገርግሩ የዕገርግሩ፣ ንሕና ግድሸናን እዩ። እግዚኣብሄር ክዕረቐና ጥራይ ኢና ንልምን። ሕራይ እሞ ከመይ ረኺብክዮ ዓድና? እስኪ ብዛዕባ ዓድና ገለ እንታይ፣ ከመይ ኣሎ ህዝብና፣ ከመይ ኣሎ ብዓድና እሞ ብለካ ከለኹ ገልጾ እንድየ ዘለኹ፣ እቲ ዓድና ሰላም ኣሎ እንድዩ። እቲ ክብሪ ከምኡ ኢሉ ኣሎ። እቲ ክብሪ ከዓ ውዒሉ ሓዲሩ እቶም ሸቃጦ ስቕ ኢሎም ደሃብ ኢሎሞ ይውዓሉ ገዝኦም። ዝገዝእ የለ፣ ዝሸይጥ የለ፣ ንሳ እያ ዘላ። ምክንያቱ ኣብቲ ማእከል ዓዲ ዘለዉ እውን ቀደም ብክቡር ገዚእና ኢልካ ሒዝካያ ኣይትሸይጥ ኣይትልውጥ ምስ ኮነ፣ ድሕሪ ክንደይ ከዓ ድኳኖም ይዕሸግ። እዚ እዩ ዘሎ። ስለዚ ብዛዕባ ጸጥታ ኢና እምበር ብዛዕባ ክብሪ፣ ክብሪስ ኣለዎ ገዛ የብሉን ከዓ ሰብ ኣይግድሰና። ብዛዕባ ንሱ ዓድና። ከዓ ብለካ ከለኹ ሰላማዊ ዓድና ኦኬ። በዚ ዘለዎ ኩነታት ሲ ብለይቲ ገዲፎም ብመዓልቲ ምሰረቑ ብለካ ኣለኹ ኣነ። ሕራይ። ሰላም ዘሎ ኣብቲ ዓድስ፣ ኦኬ። ኣብቲ ዓድና በቲ ሰላም ዘሎ ሲ፣ ብለይቲ ተሓደርካ እውን ዘፍርሕ ኣይኮነን። በዚ ዘለዎ እየ ድብል። በዚ ዘለዎ ኣብ ካልእ ዓድስ ብለይቲ ገዲፎም ብመዓልቲ ምዘመቱ። ናባና ግን ሰላም እዩ። እቲ ዓድና ሰላም እዩ ዘሎ ስጋብ ሕጂ። እቲ ህዝቢ ሰላማዊ እዩ ዘሎ እየ ድብል ዘለኹ ኣነ። ሕራይ። ስለዚ ተዘርእዝጊ ኣዚና ነመስግነኪ። ብስምናን ብስም መደብ ደቂ ሓደ ልቢ የቐንየልና። ርሑስ ቅንያት ናጽነት። ሓራቤል ሓቢሩ ንኩላህና ዓመት ዓመት ጸላእትና ኸዓ ይዕነው፣ እቶም ዘዕገርግሩ ኸዓ ይድከሙ። ኣሜን፣ ኣሜን። ዓድና ሰላም ኣሎ። ኣሜን። Thank you, thank you. ሕራይ። ኦኬ። ተስፋ ኣለም ገብረ ህይወት፣ ሙሉ መዓልቲ ድውል ውዕልካ ግን ብላይፍ ኣይመስለንን። ሕራይ ካልኦት እስኪ፣ ካልኦት መን ኣሎ? ሃይ ድብለኒ መን ኣሎ? ሃይ ክትብሉኒ ይምሕፀነኩም። ምኽንያቱ ኣነ ከይጅምር እኮ እየ። ቻርጅ ከዓ ኣይገበርኩን። ቻርጅ ከይገበርኩ እየ ጥዑም ከዓ። መሬት ኩሉ መሬት ትንፋስ ብርኪ መሬቱ ዝተዓመፀ ሃይ በሉኒ። ከብዱ ክመልእ ሰላም ረኺቡ ናብርኡ ክቐስም ማለት ዘበት። ክብረት ዕብየት መሬት መሬት እታ መሬተይ መሬት ዋሕስ ክብረተይ ኣኮይ መሬት ምድሪ ቤት ተጣሒሱ ሓዳረይ ተረሚሱ ወግዒ እንዳባ በሪሱ ባይቶ ዓዲ ፈሪሱ መሬተይ መሬተይ ተወሪሱ ቆጥቂጠ ዝሓርሰላ ዘሪአ ዘብቁለላ ኣኺደ ዝሓፍሰላ ጎረሮይ ዘጥልለላ መሬተይ ዓንዲ ሕቖይ ትንፋሰይ እታ መሬተይ መሬት ኣኮይ መሬት ዋሕስ ክብረተይ እታ መሬተይ ዝብላ ብግደይ ክፅዕረላ ዝኸበ ክፀረላ ዋላ እውን ከምኡ እንተላ። ባይታ ዘቢዳ ከምፃ ካቢእ ዓመት ከውፃ ዘይናቱ ዝመረፃ ኣየኽተን ዝረገፃ። እታ መሬተይ ኣኮይ መሬት ምስኪን ኪና ኣይብልን መሲለ ኣይሓድርን ኣካየቀባጥርን ሃቡኒ ለይልምንን መሬተይ ናይ ኣቦታተይ ርስተይ። ኩልኻ ወዲ መሬት ተዓዊትካ ይትዘመር ዝከኣለካ በርክት ኣብ ዘለኻዮ መክት። ኩልኻ ወዲ መሬት ተዓዊትካ ይትዘመር ዝከኣለካ በርክት ኣብ ዘለኻዮ መክት። እቲ ክብረት መሬት ሒዝካ እዩ መሬት እታ መሬተይ መሬት ኦይ መሬት ዋሕስ ክብረተይ እታ መሬት ኣሆይ መሬት ዋሕስ ክብረትና። ሓራይ እምበዓር ኣነ ከምዛ ትፈልጡኒ ሃይ ትበሃል የለ ምቕባል የለ ቻርጅ ከዓ ገይረ እየ ሳላ በዓል ሓንቲ በትርን ብፀይቲ ስዚትን ሳፌትን። ሕራይ እምበዓር መደብና መደብ ደቂ ሓደ ልቢ ኣብዚ ቅንያት እዚ ኣብ ድሮ ናፅነትና ነብዕለሉ ዝነበረ ፕሮፓጋንዳታት ናይ ባዕዲ ወይ ከዓ ናይ ፀላእቲ እንታይ ይመስል እዩ ድብል ምናልባት ከም ሓደ ክልተ ሰለስተ በበይኑ ኣርእስቲ ከፋፊለ ከቕርበልኩም እየ። ኣብ ድሮ ናፅነት ሓደ ፕሮፓጋንዳ እንታይ ቀኒ ይመስለኩም? መጀመርያ ብዛዕባ ሓንቲ ዊንታ ትበሃል ስነ ጥበባዊት እዩ። ፕሮፓጋንዳ እዩ ዘ ኣብ ድሮ ናፅነት እዩ ዝወፅእ እዚ ሕጂ። እዚ ባዕዲ ወይ ከዓ ሓሰውቲ ፀላእቲ እንታይ ገብሩ? ኣብ ፕሮፓጋንዳ ንወዲ ሰብ ኣእምሮኡ ንምጥምዛዝ ዝሰድዎ ናይ ሓሶት ሃልኪ ማለት እዩ። እዛ ሰብ እዚኣ ድሕሪ 5 ዓመት 6 ዓመት ንምንታይ ክትለዓል ደልያ? እዚ ሕጂ ናይ ባዕዲ እዩ ደይ መደይ ኢልካ ኣብቲ ቅንያት ናይ ሓጎስ ናትና ውዳቤታትና ንሕይለሉ፣ ተፃብኦታትና ንከላኸለሉ እንታይ ገብሩ እሶም? ከም ብሓዱሽ ሓደ ነገር ይሰዱ ማለት እዩ። ኣነ ሄኖክ ሲ ተስፋጽዮን እየ ይብል ሕጂ። እዚ ሕጂ ፕሮፓጋንዳ እዩ። ኣነ ሄኖክ ተስፋጽዮን እየ ስመ ይብለኩም። ተስፋጽዮን ጠበቕ እየ፣ ፍተው ጽልኡ፣ እመኑ ኣይትእመኑ፣ ኣነ ጠበቕ ይብለኩም። እንታይ ትብሉኒ? ሕጂ ንኽንደይ የዋሃት ግን እንታይ ገብር? እዛ ሰብ እዚኣ ኣላ፣ ናይ ራሻይዳ ስእሊ ተሳኢላ፣ ከምዚ ይበሃል ኣሎ፣ እንታይ ንገብር ኣለና? እንታይ ይሰርሕ ኣለና? እዚ ከምዚ ይበሃል ኣሎ። እቲ ኣጀንዳ ከ እንታይ ይመስለኩም? እቲ ምስልይነት ናቶም ኣብ ኤሪትራ ኣላ ይበሃል። ኣብ ኤሪትራ ዘለዉ ራሻይዳ፣ ኣብ ኤሪትራ ሰብ ሰሪቕካ ኣይኮነንሲ መርፍእ ዝሰረቐ ብሰላም ሓድር ኢልኩም ትኣምኑ? ኣይኮነን ሰብሲ መርፍእ ዝሰረቐ፣ ካብ መርፍእ ስጋዕ መድፍዕ ዝብል ሕጊ ህዝባዊ ግንባር፣ ካብ መርፍእ ስጋዕ መድፍዕ ገበን ገበን። እንታይ ገብሩ ግን ነቲ መንግስቲ ወይ ከዓ ነቲ ህዝቢ ናዕቢ ንምፍጣር ሓድሽ ፕሮፓጋንዳ እኳ ተሰሪቓ ከይኣኽሎምሲ ኣብ ኤሪትራ ተጨውያ ኣላ። ካልኣይታ ኸ ሓንቲ ሰላም ትበሃል ኣላ። እዘን ሰባት እዚአን መይተን ዝበሉ ባዕሎም እዮም። ባዕላቶም እዮም። ሕጂ እቲ ፕሮፓጋንዳ ናቶም እዩ። ሕጂ እቲ መበገሲ መይተን ተሃሪመን ዝበሉ ባዕላቶም እዮም። ኣለዋ ዝበሉ ኸ ባዕላቶም እዮም። ጨጉራፍሲ ባዕላ ወቂዓስ ባዕላ ትእዊ ይብሉ። ነብሳ ወቂዓ ባዕላ ትእዊ። እዞም ሰባት እዚኦም ግን መን እዮም እዩ ትሕቶ ሕጂ። መን እዮም? እዚኦም ጸላእትና እዮም። ቋንቋ ናትና ዛረቡ፣ ወ ናትና ቋንቋ ዛረቡ። ሓረስታይ ርባዕ ኮይኑ ዳዓበየ፣ ፀሃይ ግራት ኮይኑ ዳዓበየ ኣሎ፣ ነዳቓይ ገዛ ኮይኑ ዳዓበየ ኣሎ፣ ሓላዊ እድጉን ኣብ ዕርን ኮይኑ ዳዓበየ ኣሎ። ኣብ ኤሪትራ ዘምፅኦ መግዛእቲ ዝተወልዱ ኣለዉ። እዚኦም ግን እንታይ እዩ ዕላምኦም ኢና ንሕጂ ኩሉ ግዜ ኣብቲ ንህዝቢ ኤርትራን መንግስቲ ኤርትራን ከኽፍእ ወይ ከዓ ጸለመ ኢሎም ዝሓስብዎ መዓስ እዮም ዝፍንዎ? ኣብ ድሮ ናጽነት፣ ኣብ ነብዕለሉ ክብሪ በዓላት። እዛ ዝብልዋ ዘለዉ ስነ ጥበባዊት መይታ ዝበለ ኤርትራዊ የለን። መንግስቲ ኤርትራ ኣወጀን። ኣላ ድያ ሞይታ ድያ ተኣሲራ ድያ ትፈልጥ ሰብ ኣሎ ድዩ? የለን። ሞይታ ዝበለና መን እዩ? ባዕሎም። ታወት እዮም እዚኦም ደቂ ማሕበር ለማኖ ትግራይ። ካበይ ኣምፅኦሞ? እሱ እዩ ስርሖም። ስለዚ ኣነ ሄኖግ እየ እንድሕር ኢለ ደይኮንኩስ ኣነ ጠበቕ እየ እንተ ኢለ ንዓይ ክትኣምኑኒ ትኽእሉ ዲኹም? ብሄኖግ ኢኹም ትፈልጡኒ ሓቀይ? ሞይታ ዝበልካ ካብ መቃብር ወፂኣ ክብሉካ ከለዉ ክትኣምኖም ትኽእል ዲኻ? በሃልቲ ንሳቶም እዮም ዋላ ቀደሙ። እምበር ንሕና ሞይታ ድያ ኣይንፈልጥ፣ ተኣሲራ ድያ ኣይንፈልጥ፣ እዛ ስነ ጥበባዊ እዚኣ ብህይወት ኣላ ድያ፣ ሓዳራ ትገብር ኣላ ንፈልጥ ድያ፣ ምስ ማሕበር ለማኖ ትግራይ ኣላ ድያ ንፈልጥ፣ ሱዳን ኣላ ድያ ኣይንፈልጥ። ንፈልጦ ነገር ኣለና ብዛዕባ እዚ? የብልና። እዚ ግን ንምንታይ እዩ? ነቲ ሕብረተሰብና ንምጥምዛዝ ተባሂሉ ካብ ባዕዲ ዝለኣኹ መናውራታት ወይ ፕሮፓጋንዳታት ማለት እዩ። ስለዚ ኣብዚ እንታይ ክንገብር፣ ገለ የዋሃት እንታይ ክንገብር ቀኒና? ኣላ ከምዚ ተባሂላ ኣነ እንዲ ሓዋ እዩ ድብል ዘሎ ናይ ክዳን ራሻይዳ ክዳን ናይ ኢትዮጵያ ከዲኖም ንዓይ ኣውፅኡ እንደ ኣይነበረ እንዲ። እቲ ኤዲት እኮ ኣለኩም እዩ። ብናፃ ኤዲት ዳውንሎድ ግበሩ። ዝኾነ ኤዲት ስእሊ ክትገብሩ ተደሊኹም ኣብ ሞባይልኩም ኤዲት ክትገብሩ ዝኾነ ኣፕስ ኣሎ፣ ኤዲት ትገብር ኣብኡ ትዎ። ተደሊኹም ቁልቁል ኣፍ ደውፅእ፣ ተደሊኹም ንጎኒ ደውፅእ፣ ተደሊኹም ቀይሕ ሕብሪ፣ ተደሊኹም ቀጠልያ ክዳን ድኽድን፣ እዚ ኤዲት ተገብረ ማለት እዩ። ሕጂ ኣብዚ ሶሻል ሚድያ ንቕሓት፣ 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 ንቕሓት 4 ዓመት ኮይኑ ስቲል ነዚ ድፈልጥ ግን የለን። ነዚ ስጋዕ ሕጂ ድነቃሕናሉ ዘለና ግን ኣይመስልን። ስለምንታይ ኢና ዘይንነቅሕ? ጸላእትና እንታይ እዮም? መዓስ እዮም ዝትስኡ? ካበይ ድብገስ ኣጀንዳ ናቶም? እንታይ እዩ ዕላማታቶም? ንህዝቢ ኤርትራ ፋሕፋሕ ንምባል፣ ንመንግስቲ ኤርትራ ምጽላም። እዚኦም ሕጂ ተልእኾታት ኣለዎም። እዚኦም ኩሉ ግዜ በይኖም ኣይኮኑን፣ ኣለዎም ብድሕሪት። ንዓይ ድደፍኣኒ ኩሉ ኣሎ። ክሕሱ እንድሕር ኮይነ ሕጂ እዚኣ ኻ ክኹልስ ኣለኒ። ኩሉ ግዜ ምኹላስ እዩ ዘሎ ሎሚ። እቶም ዝዛረቡ ዘለዉ እንታይ እዮም ተኢልና ኸ ናቶም እዮም። ናትና ከይመስለኩም፣ ድምብርጽ ከይብለኩም፣ ኣብ ጥቓኹም ሃሉ፣ ኣብ ልዕሊኹም ሃሉ፣ ኣብ ትሕቲኹም ሃሉ፣ ንህዝቢ ኤርትራ ዘሎን ዘየለን ድሕሱ ኤርትራዊ የብልና። እንተኸለወ ኸ ወይ በብኡ ወይ በዲኡ ወይ ብዓባዩ ተኺሉ ደብረ ዘይቲ ኤርትራዊ ሓሳዊ ይብልና። ደረቐኛ ክህልወና ክእል እዩ፣ ጠጠው ኢሉ ድዛረብ ክህልወና ክእል እዩ፣ ጠጠው ኢሉ ትኩስ ክህልወና ክእል እዩ። ሓሳዊ ግን ይብልና ናብ ዘርኢ። ሓሶት ናይ መን እዩ እንድሕር ኢልና 1 ኪሎ ሜትር ከይከድካ መረብ ሸገር እዩ። መረብ ሸገር ትፈልጥዋ እንዲኹም፣ ላውዚ ጽንግዕ ኢልካ ናቶም እዩ ተሓሶት። ንሕና ኣይንውንን ኢና እዚ ፋብሪካ እዚ። ብሓሶት ደዓበየ ተኽሊ የብልና፣ ብሓሶት ደዓበየ ቆልዓ የብልና፣ ብሓሶት ዝተሃንጸት ገዛ የብልና ንሕና። እንኳ ደኣ መንግስትናን ህዝብናን ዋላ ጽቡቕ ሰሪሑ ከሎ እንታይ እሞ ገይረ እዩ ድብል። ዋላ መንግስትና ከዚ ኩሉ ፅቡቅ ተሰሪሑ እንታይ እሞ ሰሪሕና? እሶም ከዓ ዘይተሰርሐ ዘሎን ዘየለን ፕሮፓጋንዳ ነው፣ ሓሰት እዩ። ሕጂ ናቶም እዩ፣ እንዳቦም እዩ፣ እንዳቦ መለስ እዚኦም ኩሎም እዚኦም ስኽፍ ክብለኩም የብሉን። እዚኦም ሕጂ እንታይ እዮም? ናይ ሓሶት ፕሮፓጋንዳ ብገንዘብ ብብር እዮም ዝምወሉ። ህዝብና ግን ኣብዚ ማስ ሜድያ ጫቁ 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 ጫቁ። ከም ሰብ ከ እንታይ ኢልኩም ክትዝክርዎ ነዚ? ስለ ዝተላዕለ እየ ኣነ ዝዛረብ ዘለኹ፣ ስለ ዝረአኽዎ ብዙሕ ፅሑፋት ምግምዳሕ ከ ኣሎ። እቲ ዝኸፍአ ነገር ከ እንታይ ኣሎ? ባዕልና ኢና ፖስት ንገብሮ። ሕጂ ገለገለ ሰባት ኣስማት ክጠቅስ ኣይደልን እየ። ናይ ባዕዲ ስቕ ኢልካ ፖስት ኣይትገብሮን ኢኻ። መሽካ ተጋዋሓሉ ኣለኻ። ብናፃ ስስኻ ተስምዖ ኣለኻ፣ ተፍልጦ ኣለኻ ነዚ ሰብ። እንተተኻኢሉ ብሎክ ግበሮ። ኣይከኣልካን ትም ኢልካ ረኣዮ። ከም ሰብ ኣይትሕሰቦ። ዋላ ጓሓፍ ዲ፣ ዋላ ወዲ ማሕበር ለማኖ ትግራይ ዲ፣ ዋላ ወዲ ጎንደር ዲ ደገድሰና ኣይኮነን። ሕጂ መመልሽና ግን ንሕና ፖፕልሽታ ንገብረሎ፣ መመልሽና ነጋዋሓሎም ኣለና። ስለዚ ሶሻል ሜድያ እንታይ እዩ? ኣይተቋፃፀርናየን ኣለና። ሶሻል ሜድያ ውቅያኖስ ኢና ንብል ዘለና። ሓሶት ኣብኡ ኣሎ፣ ስርቂ ኣሎ፣ ዝሙት ኣብኡ ኣሎ፣ ኩሉ ኣሎ ሶሻል ሜድያ። ግዜኻ ምቕታል ኣሎ። ካልእ መፅሓፍቲ ከይተንብብ ኣብኡ ዓይንኻ ነቑርካ ቴሌፎን ከምዚ ክትብል ትውዕል ኣሎ። ሲሊ ድሮጋይ ማለት ሶሻል ሜድያ። ካብዚ ብኸመይ ትወፅእ? ብኣወንታዊ ኣተሓሳስባ ናትካ ኢኻ ትወፅእ፣ ወይ ከዓ ብንቕሓት ናትካ ኢኻ ትወፅእ። ኩሉ ነገር ዘይጠቅም ምዃኑ እቲ ዝጥቀም እንታይ እዩ እንድሕልካ 30 ካብ 100፣ 20 ካብ 100 ንጥቀመሉ። ዘይጠቅም ኣይኮነን ድብል ኣሎ። ክንደይ ካብ 100 ኢና ንጥቀመሉ? ክንደይ ጉድኣት ኣለዎ? ክንደይ ከ ኣወንታ ኣለዎ? ኣወንታን ኣሉታን ፈሊና እንድሕር ርኢና፣ ኣወንታን ኣሉታን ፈሊና ጥራይና ክንፈልጥ ዘለና። ኩሉ ኣወንታ እንድሕር ንብል ኮይና ንጠፍእ ኣለና። ኩሉ ሶሻል ሜድያ ዝልጠፍ ሓቂ እንድሕር ንብል ኮይና የለናን ኣብ ሶሻል ሜድያ። ተጠቀምቲ ፌስቡክ እየ ድብል ዘለኹ ኣነ። ተጠቀምቲ ሶሻል ሜድያ ንኩሉ ሕብረተሰብና ኣይኮንኩን ዝብል። ኣብዚ ተጠቀምቲ ኣብዚ ፌስቡክ ዘለና ሕብረተሰብ ናትና ግን ገና ኣይነቃሕናሉን። ክንደይ ክላባት ናይ ማሕበር ለማኖ ትግራይ ድነብሑ ኢልና ደድሕሪኦም ክንጎይ? ክንደይ ደማሙኛው ድበላ ኢልና ደድሕሪኦም ክንጎይ? ባዕላቶም ይቁነኑ፣ ባዕላቶም ይኽደኑ። ሞይታ ድብለካ ንሳቶም፣ ኣላ ድብሉኻ ኸ ንሳቶም። መን እዮም እዚኦም? ኣነ ክስተ ይብለካ፣ ኣነ ገብረ ኪዳነ፣ ኣነ ገብረ ኪዳነ። ኣስማት እንዳመረፅካ ወረ ናይ ኤርትራ ኣሎ፣ ምክንያቶም እኳ እንታይ ጥዑይ ስም ኣለዎ። ካብ ገብረ ፃድቕ ዝነበረ ኣነ ነጋሲ የብለካ፣ ኣነ ኪዳነ የብለካ፣ ኣምፃእ ኣቢሉ ናይ ኤርትራ እዩ ዝወስድ። ስለዚ ነዚ ፕሮፓጋንዳ እዚ ንሕና እንታይ ክንነቕሓሉ ኢና? ኩሉ ግዜ ኣብ ቅንያት ናፅነት ከምዚ ዓይነት ፕሮፓጋንዳ ዝመፅእ ምዃኑ፣ ከምዚ ዓይነት ተርእዮታት ዝረአ ምዃኑ፣ ዘሎን ዘየለን ሕሱብ ኣቢልካ ፈጠራ፣ እዚ ተልእኾ ናይ ፀላእትና ወይ ከዓ ናይ ማሕበር ለማኖ ትግራይ እዩ። ብዓብዩ እዚ ናይ ምዕራባውያን ኣሎ እንዲ፣ ናይ ምዕራባውያን ግን ኣብኡ ትርኪ ምርኪ ከምዚ ኣይኮነ። ንሳቶም ካልእ እዮም ዝሰርሑ፣ ብስኩሪት ዝሰርሕዎ ሃገር ንምዕናው፣ ህዝቢ ንህዝቢ ምንቋት፣ ሃገር ምስ ህዝቢ ምንቋት፣ እዚ ናቶም ስራሕ እዩ። ግን በዚ ነናኣሽቱ ነገር ንህዝብና ኣእምሮ ዝጠዊ፣ ንትሕቲ ዕድመ ኣእምሮም ጠዊ ግን ከምዚ ናይ ማሕበር ለማኖ ተልእኾ ዘለዎም እዮም። ስለዚ እዛ ሰብ እዚኣ ፖስት ክገብርዋ ሰብ ክዓፍር፣ ክዓፍር፣ ክዓፍር ቀኒ ከበር ኣይትግበሩሎም። ኣነ ሄኖክ ተኮይነ ከመይ ጌርኩም ተስፋ ፅዮን ትቕይሩኒ? መይታ ተኢሎምኹም መይታ እያ። ቻው። ባዕሎም እዮም ካብኹም ኢሎም። ንሕና ኣይንሕተትን ኢና። መይታ በሃልቲ ባዕሎም እዮም። ኣላ በሃልቲ ባዕሎም እዮም። መን እዮም እዚኦም? እቶም ሓሰውቲ ፕሮፓጋንዳ ኣብ ሶሻል ሜድያ ተላኢኾም ወይ ተመዊሎም ዝሰርሑ ሰባት እዮም። እዚኦም ናይ መን እዮም? ኮለል ከይበልና ከዓ ናይዚ ስግረ ዶብ ዘለዉ ማሕበር ለማኖ ትግራይ እዮም። መንቀኛ ቀርኒ ኣፍሪቃ ህዝቢ እንተሎ ህዝቢ ትግራይን መንግስቲ ትግራይን እዩ። ንሕና እኮ ብደርጊ ብሃይለ ስላሴ እኮ ተረጊፅና ኢና። ኣብ ዓለም እቲ ዝኸፍእ ግፍዒ ዝፈፀመ ስርዓት ትግራይ እዩ። ንዜጋታቱ ጀኖሳይድ ዝፈፀመ ስርዓት ተሎ ስርዓት ትግራይ እዩ። ጀኖሳይድ ግፍዒ ዝፈፀመ እንተሎ ንዜጋታቱ ስርዓት ትግራይ እዩ። 50 ዓመት፣ 60 ዓመት ዘቐመጥዎ ገንዘቦምን ገዝኦምን ዝዘመተ እንተሎ ስርዓት ትግራይ እዩ። ስርዓት ሃይለ ስላሴ ይረኣና፣ ስርዓት ደርጊ ይረኣና። ኢትዮጵያውያን ኩኑ እዮም ዝብሉና ነይሮም ሰብ። ኢትዮጵያዊ ተልካ እኮ፣ ኢትዮጵያዊ ትቅደም ተልካ እኮ መንግስቲ ሃይለ ማርያም ይኹን ሃይለ ስላሴ እኮ ይዛረብ እዩ። እዞም ኣረሜን ዝበሃሉ ስርዓት ናይ ትግራይ ግን ዝኣመነ ብሴፍ፣ ዝኸሓደ ብሴፍ፣ ነገር ዝደለይዎ ኣባ ጉንባሕ ዛግራ እዮም ዝብልዎ። ነገር ዝደለይዎ ኤርትራዊ ሻዕብያ ብልዎ። ምክንያቱ ገንዘቡ ክዘምቱ በታ መንነቱ እንታይ ግፍዒ ከም ዝወረዶ ንፈልጥ ኢና። ንሕና እንተዘይሓሊፍልና ኤርትራ እንተሓሊፍሎም ዘበት ዝብሉኻ እሳቶም እዮም፣ መራሕቶም እዮም፣ ባዕላቶም እዮም። ሕብሪ ዓይንኹም ደስ ኣይበለና ኢሎም ዝሰጉኻ ባዕላቶም እዮም። ሕጂ ኸ ይሕዋት ኢና፣ ስጋብ ባሕሪ ምላሽ ዓድና ዶብና ትግራይ ትግርኝና ካብልኩም ኣሎ። ነዚ ሕጂ ኣብ ሶሻል ሜድያ እዩ፣ ኣብ ባይታ ውድብ ህዝባዊ ግንባር ኣሎ፣ ህዝቢ ኤርትራ ኣሎ ኣብ ባይታ። ኣብ ሶሻል ሜድያ ግን እዚ ኩሉ እዚ ንሕና ብምንታይ ንምክቶ ኣለና? እንታይ እዚ ፕሮፓጋንዳ እዚ ካበይ ዝመፅእ ዘሎ? ንፈልጦ ዲና መበገሲ እዩ? ክንነቕሓሉ ግባኣና ዶ? ኣረሜን ናይ ቀርኒ ኣፍሪቃ ናይ ኣንጻር ህዝቢ ኤርትራን ቫይረስ እንተበልናዮ ብዘይ ምግና ቫይረስ ናይ ህዝቢ ኤርትራ ህዝቢ ትግራይ ወይ ከዓ መንግስቲ ትግራይ ኣፈላሊኹም ኣይትረኣይዎ። ኣነ ህዝብን መንግስትን ኤርትራ ሓደ ኣካል ምዃኑ ስለ ዝፈልጥ ብኡ እየ ድኸይድ ዝኾነት ሃገር። ህዝብን መንግስትን ኤርትራ ሓደ ኣካል። እዚኣ ትርጉም ኣለዋ፣ እዚኣ እውን ትርጉም ኣለዋ። ናትና ህዝቢ እዩ፣ መንግስትና ከዓ ህዝቢ እዩ። ስለዚ መንግስትን ህዝብን ኤርትራ ሓደ ምዃኑ ስለ ዝፈልጥ መንግስትን ህዝብን ትግራይ ከዓ ሓደ እዩ። ንህዝቢ እንታይ ጌርካ ገለ ትብሉ? ህዝቢ ካብ መንግስቲ ፈሊኹም ኣይትረኣይዎ። እዚ ጌጋ ርድኢት እዩ ናትኩም። ብመንፅር ፖለቲካ ይኹን ብመንፅር ባህሊ ይኹን ህዝብን መንግስትን ፈላሊኻ ኣይረአን። ህዝቢ ትግራይ እንተኢለ መንግስቲ ትግራይ ማለት እዩ። ህዝቢ እናተሰጎገ ገዝኡ ድዘምት እንድሕር ኮይኑ ህዝቢ እዩ ድዘምት። ክንደይ ወታደራት ኣለዉ ኣበይ ደኣ ፈልጡኻ? መለስ ዜናዊ ንዓድዋ ከይዱ ንኣክሱም ከይዱ ኣበይ ረኺቦም እቶም ወታደራት? ህዝቢ እዩ ድሕሱ። ሓማሸና እዩ፣ ከምዚ ኤርትራዊ እንዳተባሃለ ህዝቢ እዩ ነዚኦም ጎስጓስ ዘካይድ። ክፀንቱ ኣለዎም፣ ክጠፍኡ ኣለዎም ኢልካ ንብረቶም ብዘመተ ህዝቢ እዩ። ስኽፍ ከይብለኩም። ዋላ ነዚ ወራራት ዝነበረ ስጋዕ ባረንቱ ተሰነይ ዝነበረ እውን ህዝቢ እዩ ዘሚትዎ ከይዱ እቲ ንብረት፣ መንግስቲ ይኮነ። ስለዚ መንግስትን ህዝብን ሓደ ኣካል ስለ ዝበ ህዝብን መንግስትን ናይ ትግራይ ከዓ ሓደ እዩ። ጀኖሳይድ ዝፍፅም ኣብ ልዕሊ ኣሕዋቱ እንተሎ ስርዓት ትግራይን ህዝቢ ትግራይን እዩ። ዓገብ ዘይብል ህዝቢ ኣብ ዓለም ዝደንቆረ እንተሎ ህዝቢ ትግራይ እዩ። ንኦሮሞስ ሓዉ ዶ ይመስሎ? ነምሓራስ ሓዉ ዘይመስሎ? ቤንሻንጉል ዋላ ሶማል ሓዉ ዘይመስሎ? በጀካ ትግራዋይ ካልእ ኢትዮጵያዊ ደሎ ዶ ይመስሎ? እቲ ፀገም ግን ትግራዋይ መንነቱ ኣይፈልጥን እዩ። ሕማቕ ዕድል ኮይኑ እዚኦም ጎረቤትና ትግራዋይ መንነቱ ሲ መንነት ትግራይ ይመስሎ። ዘኹርዕ መንነት፣ ዝሕብን መንነት ኣለና ትግራዋይ ይብለካ። ትግራዋይ ከመይ ማለት? መንነት እንታይ ማለት እዩ? ብፀይቲ፣ በዓል ሓንቲ በትሪ ክትገልፆ ፀኒሓ። መንነት ናይ ሓንቲ ሃገር ዝወሃበካ። ሃገር ኤርትራ መንነት ኣለዋ፣ ኤርትራዊ ዝብል መንነት ኣለካ። ሃገረ ኢትዮጵያ እንዲና ንብል፣ ሃገረ ትግራይ ትበሃል ኣላ ድያ? ዝገርመኩም ኣብ ሓንጎሎም ትዃን ዝመልኦም ሕብረተሰብ ተሎ ህዝቢ ትግራይ ኢትዮጵያዊ ምዃኑ ያምን ህዝቢ ትግራይ። ዋላ እቲ መንግስቲ ኢትዮጵያዊ ምዃኑ ዝያምን፣ ዋላ እቶም ምሁራት ዝበሃል ገብረ ኪዳን ዶ ገብረ ጻድቕ ዝበሃሉ ኣይፈልጡን እዮም ኢትዮጵያውያን ምዃኖም። ስለዚ እዚኦም ጎረቤት እዚኦም ኢትዮጵያውያን ምዃኖም ዝኣምኑ ኤርትራውያን ክኾኑ እውን ኣይክእሉን እዮም። ስለዚ መንነት ኢትዮጵያዊ እንተዘይብሉ ትግራዋይ እንታይ እዩ? ኣብ ኣጉል ዝወደቐት ገረብ፣ ዝወቐለት ገረብ ኣብ ጉንዲ ማለት እዩ። እዚኦም ጎረቤትካስ እንታይ ሓስቡልካ ትኣምን? መንነት ዘይብሉ ሕብረተሰብ ንዓኻ ካልእ ካብቲ ናቶም ደረጃ ከውርደካ እዩ ዝደሊ። ሓሰውትን ሰረቕትን መታለልትን ከዓ ኣብ ሶሻል ሜድያ ሰድልና። ምክንያቱ እሶም እናማዕበሉ ንሕና ትም ኢልና ኣይንርእን ኢና ዝበሉ መራሕቶም ኣለዉ። ኣብቲ ዩቱብ ስኑድ ኣለኩም። ደሰክፍ ነገር ኣይኮነን፣ ድምልኦ ነገር ኣይኮንኩ፣ ንደግሞ እየ ደለኹ ኣነ። ንሕና እንዳማዕበል እንተዘይማዕቢልና ኤርትራ ክትምዕብል ኢዳውና ጣሚርና ኣይንርእን ኢና። እሶም እንዳሃብተሙ እዎ ትም ኣይንብልን ኢና። እሶም እንዳማዕበሉ ሰላም እንዳረኸቡ ትም ኣይንብልን ኢና። እሞ ኣብ ትግራይ ዝተኣጉደት ሓዊ ኣብ ኤርትራ ክትእጎድ ከይደቀሰ ድሓድር መን እዩ? ወዲ ማሕበር ለማኖ ትግራይን ኣዘዝቲ ማሕበር ለማኖ ትግራይን እዮም። ስለዚ እዞም ሓሰውትን መቃጠርትን ኣብ ፅምብል ናፅነትና ኻ ኩሉ ግዜ ከምዚ ዓይነት ፕሮፓጋንዳ ስለ ዝፍንዉ፣ ነዚ ፕሮፓጋንዳ እዚ ንሕና ኻ ኣቐዲምና ክንፈልጦ ግድን ክኸውን ኣለዎ፣ ክንነቕሓሉ ኣለና። ዕሽሽ ዋላ እውን ክንሰምዖ ከማን የብልናን። ድሓርቶም ፖስት ትገብሩ ተደጋጋሚ ከምኡ ዓይነት ግደፍዎ። ንመሊስኩም ኢኹም ተጋውሕዎ ዘለኹም። ብሎክ ክትገብርዎም ጥራሕ ኣለኩም እቶም ሃገራውያን። ጠጠው እዮም ዝብሉ። ገዛ እንድሕር ተዓፅዮም ምንታይ ትኣቱ? ባዕልና ባብ ንኸፍተሎም ኣለና። ባዕልና ነፋልጦም ኣለና። እቲ የዋህ ሕብረተሰብ ከዓ ሓቂ መስሉ። ስለዚ ኣብ ከምዚ ንሕና ከዓ ንቕሓት ክህልወና ኣለዎ። ብፍላይ እቶም ፖስት ሸር ትገብሩ፣ ሸርን ፖስት እንድኸውን ከዓ መሚኻ ምግባር ኣገዳስነት ኣለዎ። ንዕኦም ደጋፊኦም ኣይትኹኑ። ብዙሓት ኣለኹም ሃገራውያን ብፍላጥኩም ዘይፍላጥ ሸር ትገብርዎ፣ ግን ጥንቅቕ እንተበልና ኣብቲ ሸር ከዓ ወይ ከዓ እንተነቃሕና ከዓ ተመራፂ ይኸውን። ራይ ፕሮፓጋንዳ ብዛዕባ ወረቐት ኣብ ድሮ ናፅነትና ኣብ ስዊዘርላንድ ዝተኻየደ ሰላማዊ ሰልፊ ከዓ እቲ ሰላማዊ ሰልፊ እንታይ ድብል ኣጀንዳ ናቱ? ብደገ እቲ መፅሓፍ እንታይ ድብል? ብዛዕባ ወረቐት ኣይትበናን እያ ዘላ ስዊዘርላንድ ድብል። ስዊዘርላንድ ካብ መጀመርያ ስጋዕ ሕጂ ደይቀየረት ሕጊ ሃገር እያ። ወረቐት ስዊዘርላንድ ከዓ እንዳሓስኻ እንዳላኻዕኻ ብዘይከውን ወረቐት ዝወሃብ ኣይኮነን። ካብዘን ኩለን ኣህጉር ኤውሮጳ ስቕልካ ናሽናሊቲ ሕንቅል ሕንቅሊት ኣይኮነን። 5 ዓመት ገይረ 7 ዓመት ገይረ ኢልካ ናሽናሊቲ ትወሃበላ ሃገር ትህብ ሃገር ኣይኮነትን። ስለዚ ናሽናሊቲ ናቶም እንታይ እዩ? ንሃገሮም ንዖም ወርቂ እዩ፣ ሓቆም እዮም። ካ ደይሃቡኒ ኢለ ኣነ ስደተኛ እንድሕር ኮይና ኣነ ከስተማስል የብለይ። ዓዶም እዩ። መንነት ካልኣይ ዜጋ ክትህብ እንድሕር ኮንካ ስቕልካ እንዳሰሓቅካ ኣይኮነን፣ ወይ እውን ካልኣይ ኣይኮነን እንድሕር ትብሉ ኮይኖም ናቶም ሕጊ ኣለዎም። ኣነ ደኩርዕ ሕጊ ኣሎ። እዚ ወረቐት እዚ መንነት ኣይወሃበናን እዩ ዘሎ መንበሪ ተባሂሉ እዚ ኩሉ መንእሰይ ድጎስጎሰ ከመን እዩ? መዓስ እዩ ከተጎስጒሱ? ኣብ ድሮ ናጽነትና ኩሉ የዋህ መንእሰይ ከዓ ተኣኪቡ እንታይ ኮይኑ? እታ ዳውን ዳውን ተሪፋ ኩሎም ባንዴራ ናይ ኤርትራ ሒዞም ከይዶም ተሪኦሞም ኣይፈለጡን። ጥራይ ናይ ወረቐት መሲሎም ዘይተዋሃቡን ክወሃቡ ዝደልዩን ማለት እዩ። ዝደንጎዮም እዚኦም ሰባት እዚኦም ሕጂ እንታይ ምስ ገበሩ ኣብኡ ምስ ከዱ እቲ ድትርጅመሎም ዝነበረ ሓንቲ ጓል ሓደ ወዲ ፃዕዳ ከዓ ነይሮም። እዚኦም ከዓ ማሕበራት እዮም ዝበሃሉ፣ ክንፈልጦም ንፁር ክኾነና። ማሕበራት ኩሉ ግዜ ንሃገር እንዳዕነው ዝረኽብዎ ኣታዊታት እዮም። ብዛዕባ መንግስቲ ኣይውክሉን እዮም፣ ብዛዕባ ስዊዘርላንድ ኣይውክሉን እዮም እዞም ማሕበራት እዚኦም። ናይ ውልቆም ሰሪሖም ከይበልዑ ህዝብታት እንዳናቆቱ ዝነብሩ እዮም እዚኦም ከዓ። ምስ መን ሕወሱ? ምስዞም ኣረሜን ዝኾኑ ጎረቤትና ማሕበር ሎማኖ ትግራይ። ስኽፍ ከይብለኩም ኣረሜን እዮም። ምስኦም ከዓ ሽርክነት ገብሩ እሞ ስድራ ቤቶም እናጠመዩ እናዓረቑ። ኣብ ዓለም ዝደኸየ ህዝቢ እንተሎ ኣብ ኢትዮጵያ እዩ። ዝጠመየ ህዝቢ እንተሎ ኣብ ኢትዮጵያ እዩ። ዝኸፍአ ኮራፕሽን እንተሎ ኣብ ኢትዮጵያ እዩ። እቲ ኮራፕሽን ሕጂ እንታይ ገብሩ? ስልጣኖም ከናውሑ ነዘን ማሕበራት እዚአን ከዓ መሓዙት ትኾኑ እሞ ንህዝቢ ኤርትራ ንምብትታን ከዓ ለይትን ቀትርን። ዓሻ ትግራዋይ ዝኾነ ፃዕዳ ቆርበት ዘለዎ ምሁር እዩ ዝመስሎ። ዓሻ ትግራዋይ ኩሉ ግዜ ከምኡ እዮም። ኣብ ኢትዮጵያ ሃብታም ይመስሎ፣ ምሁር ይመስሎ። ዓቃብ ሰላም ስ እንታይ ይመስለኩም? ኣብ ኤርትራ ሓንቲ መስሓቅ ክነግረኩም፣ ሓቂ እዩ ግን። ስለ ማርያም፣ ስለ ኣምና ኣረጋዊ፣ ስለ ማርያም፣ ስለ ኣምና ኣረጋዊ እንዳሉ ዝተኸኽ ኣቢሎሞ። ኣብ ኤሪትራ መፂኡ ብጥራጡ ዝስሕቕ ኣይረኸበን ሰብ እዚ። ዋ፣ ኣብ ኤሪትራ ዘሪዝና ኣምና ኣረጋዊ ዘሪዝኖ ምንክኤል ኢልዎም። የለን ምንክኤል ዝብሎ ይረኸበ ዋላ ኣምና ኣረጋዊ ዝብሎ ከም ጥራጡ ይረኸበን። እንታይ ዓዲ እዚ ኢልዎም። ስለዚ ስሕሱ እንታይ መሲልዎ? እቲ ኣምና ኣረጋዊ እቲ ምንክኤል ደርፊ ይመሲልዎ። እሱ እንኳ ለመነ። ስለዚ ዝኾነ ኢትዮጵያዊ ፃዕዳ እንድሕር ኮይኑ ምሁር መስሎ፣ ሓያል መስሎ፣ ሃብታም ከዓ መስሎ። ስለዚ ሕጂ እቶም ተጋሩ እዚ ኩሉ ገንዘቦም ኣብ ምንታይ ኣጥፍዎ? ኣብዘን ዘይጠቕማ ማሕበራት ከዓ ገንዘቦም ኣጥፍዎ። ማሕበራት ወኪል ናቶም በዓል ኣባ ሙሴ፣ ወኪል ናቶም በዓል ኤልሳ ጭሩም እየን፣ ወኪል ናቶም በዓል እዘን ዝረኣኹመን ሜረንን በዓል ካልድ ዓብዱን እዮም። እዚኦም ሕጂ ኣሕዋቶም እዮም፣ ደቆም እዮም፣ ስድሮኦም እዮም። ደሰክፈኩም ኣሎ ድዩ? ነፍሲ ወከፍ ኤርትራዊ ነናቱ መንነት ይፈልጥ እዩ። መንነቱ ዘሕፈሮ ሰብ ከዓ ምስ መንነቱ ደኩርዖ እዩ ዝፅጋዕ። እዞም ሰባት እዚኦም ብወረቐት ምስ ከዱ ግን ካልእ ኣርእስቲ ኮይኑ። ኣብ ኤሪትራ ለውጢ የለን እዚ መንግስቲ እዚ። ለውጢ ኢልኩም ወረቐት ትኸልኡና ኣለኹም። ለውጢ ኢሎም ግን ኣይከልኡን ስዊዘርላንድ ወረቐት። ንፁር ክነግረኩም። ለውጢ ኣሎ ኣብ ዓድኹም ኢሎም ኣይኮኑን። ከም ሕጊ ስደተኛ ኤርትራዊ ክቕበል ኣለዎ፣ ተቐባልነት ኣለዎ ተባሂሉ ብሕጊ ኤውሮጳ ወይ ከዓ ብሕጊ ስደተኛ ዝቆመ እዩ። ብሕጊ ቆይሙ ከሎ ግን ነዚ ሕግታት ዘፍርስ ከዓ እንታይ መፅዩ? ዝኾነ ናትና መልክዕ ዘለዎ ትግርኛ ቋንቋ ዝዛረብ ኣነ ኤሪትራዊ የብለካ። ኣበይ ተወሊድካ ዓቢኻ? ኦም ሓጀር። በየን ጌርካ ወፂኻ? ብሱዳን። እንታይ ረኺብካ ዓዲ ውፅእ ምስ በልካ? ኣስመራ ትበሃል ሃገር ረኺበ የብለካ። ነዚ ወረቐት እዚ ከመይ ጌርካ ክትዎ? እቶም 40 ካብ ሚእቲ ኩሎም እዚኦም ተጋሩ እዮም። እዞም ዓዲ ዕለቕሊቖም ስጋ ኣፍንጮም መሊእዎም። እንታይ ክገብሩ ኣለዎም? እዚ ናይ ኤርትራ ስደተኛ ሕጂ መዕለቢ ክግበረሉ ኣሎ። መማይት ኮሚቴ ኸ የላን። ምኽንያቱ እቶም ንሕና ኤርትራውያን ኢና ንብል ከማን ስንፍና ስለ ዘለና መማይት ኮሚቴ የላን። እንታይ ገደሰኒ ዝብል ዝኾነ ሰብ ወላ ወረቐቶም ሒዞም ይብልዑ። እንታይ ገደሰና? ወላ ተሓቲትና ኣይነግር ኢና ንብል። ስለምንታይ እዚ ሕጂ ስንፍና እዩ? ስለምንታይ እዚ ድኽመት እዩ? ብመንነትና ዕለቕለቕ ምስ በለ ዋላ ኤርትራውን ትግራዋይን ማዕረ ገይሮሞ እዞም ዓዲ። ማዕረ። ኩሉ ሓሳብ ገይሮሞ። ምኽንያቱ እዚ ኩሉ ትግራዋይ መፂኡ ክንደይ ደቂ ኣኽሱም ክንደይ ደቂ መቐለ ኢሎም ክቕበሉ። ኤርትራዊ ድወለደቶስ ሕራይ መፂኡ ኣብ ዓመት 40,000፣ 30,000፣ እዚኦም ካ 30,000፣ 40,000 እዮም ዝመፁ ብሓንሳብ። እንታይ ትገብሮም እዛ ሃገር እዚኣ? ናይ ኤርትራዊ ጉዳይ ክረአ ኣለዎ ተባሂሉ ዝተሓተ ወረቐት ተዋሂቡ ኣለዎ። ብሰንኪ መን? ብሰንኪ ድኽመት ናይ ኤርትራዊ መንነቱ ብዘይምዕቃብ፣ መንነቱ ብዘይምኽባር ተገምጢሎም ግን ንሕና ኤርትራውያን እዮም ኢሎም ኣብ በርና ውዕሉ እቶም ወደብቲ ኣካልን ጠርነፍቲ ኣካልን ንመን የስሕቱ? ነዞም ንእስ ንእስ ዝበሉ ቆልዑት ሃገራዊ ንቕሓት ዘይብሎም፣ ትርጉምን ሽርሕን ጉርሕታትን ናይ ማሕበር ለማኖ ትግራይ ዘይፈልጡን። ኣብ ኤርትራ ዝዓበየ ሓረስታይ ድባዕ ኤርትራዊ ድብል፣ ኣብ ኤርትራ ዝተወልደ ኣዲኡ ይኹን ኣቦኡ ኤርትራዊ ድብል። ንሕና እኮ ኣብ ዕዳጋ ሓሙስ ዝተወልደ ትግራዊ ኣይኮነን ዘድልየና። ኣብ ኣዲስ ኣበባ ዝተወልደ ኤርትራዊ ዘድልየና ንሕና ኣይኮነን ድዩ? ኣብ ኣዲስ ኣበባ ናዝሬት ዝተወልደ ኤርትራዊ ዘድልየና ንምንታይ? መንነቱ ኤርትራዊ ስለ ዝኾነ ደይኮነን እዩ ተሰጒጉ። ስለዚ እዚ እንታይ እዩ? ሃገራዊ እዩ። እቲ ኣብ ዕዳጋ ሓሙስ ዝተወልደ ትግራዋይ ከ እንታይ ይገብር? ንዓዱ እዩ ዝከላኸል። ብዛዕባ መንግስቲ ኤርትራ ፍልጦ ዘይብሉ ፕሮፓጋንዳ ነፍሕ። ብዛዕባ ነቶም ዝመፁ ስደተኛ ከዓ ንሕና ከዓ ኬዝ ንህቦም ፅሒፍና። እሞ ሓጀር ኣብ ከምዚ ትርከብ፣ ጎሉጅ ኣብዚ ከምዚ ትርከብ፣ ኣስመራ ኣብ ከምዚ ትርከብ፣ በዚ ምስ ኣተኻ በዚ ትወፅእ፣ ብሓሶትን ፕሮፓጋንዳን ሃገር ትሸይጥ፣ መንነት ትሸይጥ። ገለ ሕሉፍ ሕሉፊቱ ሰርቲፊኬት ናይ ኣሕዋቶም ከየምፁ ድሃቡ ሰባት ኣለዉ። ከይተረፈ ሰርቲፊኬት ናይ ኣሕዋቶም፣ ታሴራ ናይ ኣዴታቶም። እዚኦም ኤርትራውያን እዮም ይብለኩም ዘለኹ። ብመንነት ሸቐጥ ኣሎ፣ ብመንነት ቢዝነስ ኣሎ። ኣብ ሱዳን ዝስራሕ ኣሎ ቢዝነስ፣ ኣብ ሱዳን ዝስራሕ ኣሎ። ታሴራ ፎርጂት ኣምፂኻ፣ እዚ ኤርትራዊ ኢልካ ኣምፂኻ ተጠቅዖ። ማህተም ናይ ኤርትራ ናይ ምምሕዳር ተባሂልካ ኣብ ሱዳን ዝስራሕ ኣሎ። ሃገር ብምሉእ ትሸይጥ ከም ዘለኻ ኤርትራዊ እንድሕር ኮንካ ትፈልጥ ዶ? ብዛዕባ ሃገር ዘይወሓስካስ ብዛዕባ መንግስትን ብዛዕባ ኤምባስን ትዛረብ? ብዛዕባ ዓዲ ኮይዱ ናይ ከደን፣ ብዛዕባ በርበረ ምፅኡ ናይ ኣምፀን፣ ዙርያ ምፅኡ ኣምፀን ትዛረብ? መጀመርያ መንነትካ ልዕሊ ማንም ምዃኑ፣ ክቡር ምዃኑ ዘይትፈልጥ ኤርትራዊ እንተለኻ ኤርትራዊ እየ እንተበልካ ሕፍር እዩ። እቶም ኣብኡ ትእከቡን ትእከባን ኣፍልጦ ኣለኩም እንተኾይኑ እናፈለጥኩም እንድሕር መይትኩም ሚቱ። ብዛዕባ ወረቐት እንታይ ኮይኑ መንግስቲ ስዊዘርላንድ ሳልሳይ ደረጃ ካልኣይ ደረጃ ህበኩም ኣሎ እንተልኩም ግን ብሰንኪ ኣብ ውሽጥኹም ዘለዉ ማሕበር ለማኖ ትግራይ ተጋሩ ዘይምውፃእ እዩ። ብሰንኩ ናትኩም መንነት ውዱቕ ኮይኑ፣ ብሰንኩ ናትኩም ተቐባልነት ዘይብሉ ኮይኑ፣ ብሰንኪ መንግስቲ ኤሪትራ ኣይኮነን፣ ብሰንኪ መንግስቲ ስዊዘርላንድ ኣይኮነን፣ ብሰንኪ ማሕበር ለማኖ ትግራይ ፃዕቂ ናይ ስደተኛ ምስ በዝሐ እሞ እቶም ካልእ ኸ ከም ዝብለኩም ኣነ ኣስመራ ዓብየ ይብለካ። ኣስመራ ኣበይ ትርከብ? ጥቓ ሱዳን ትርከብ ይብሎ። ኣብቲ ዩቱብ ስኑድ ኣለኩም ተጋሩ ዝተሰነደ። እዚ ግን ኣብ ምንታይ ይገብርዎ እዚኦም? ነዚ መንእሰይ ምስ ከዱ ጠምዚዞም ናዕቢ ኣብቲ ናይ ክብሪ በዓላትና ፕሮፓጋንዳ ኸ ይነፍሑ እዚኦም። ዕለት 19 ዝበዓል ዕለት 18 እዚ መንእሰይ ኣብ ቤት ፅሕፈት ናይ ቀይሕ መስቀል ክእከብ ተገይሩ። ጎስጓስ ገዛ ገዛ እንዳኸድካ ዋላ ነቶም ወረቐት ተቐባልነት ዘለዎም ይምልከት እዩ። ንዖም ከማን ይሕተት እዩ። ክስጎጉ እዮም። ከምዚ ክትገብሮም እያ ንኤርትራ። መን እያ ትሰጎካ? እንታይ ዝኾነ እዩ ትሰጎካ? ብኸመይ ኢኸ ትሰጎካ? ብኸመይ ኢኸ ተቐቢልካ? ብኸመይ ከ ክቕበለካ ትደሊ? ኣብ ዓዶም ሕጊ ኣለዎ። ብሕጊ ዓዶም እዮም ዝቕበሉ ስደተኛ። እዚ ስደተኛ እዚ ዲሞክራሲ ዲሞክራሲ እንዳልኩም ንስኹም እንዳሽከዓልካ ዲሞክራሲ ዝበሃል ኣብ ዓለም የለን። ፍተውፅሉ። ሕጊ ኣሎ። ነፍሲ ወከፍ ሓንቲ ሃገር ናይ ገዛ ርእሳ ሕጊ ኣሎ። ነፍሲ ወከፍ ዓለም ግን ናይ ገዛ ርእሳ ዲሞክራሲ ዝበሃል የብላ። ዲሞክራሲ ማለት ብግቡእ ብሕጊ ሓቲትካ ብሕጊ ክምለሰልካ ከሎ እዚ ዲሞክራሲ ዝበሃል። ካብ ሕጊ ወፃኢ ዲሞክራሲ፣ ሰብ እንዳቐተልካ ዲሞክራሲ ትብል፣ መኪና እንዳ ሰብ እንዳቃፀልካ ዲሞክራሲ ትበሃል። ከምኡ ዝበሃል የለን። እዚ ስቕ ኢልካ ኣጉል ኣተሓሳስባ፣ ከምኡ ዲሞክራሲ ዲሞክራሲ እንዳልካ ንሓንጎል ትመልኦም፣ ኣብ መገዲ ዘየድሊ ተግባር እንዳገበርካ፣ ኣብ መገዲ ዘየድሊ ስራሕ እንዳሰርሓካ ትኸይድ። እዚ ዲሞክራሲ ዝበሃል የለን። ስለዚ ኣብ ደይ ገዛኻ መፍትሒ ትኸፍት ዲኻ? ዲሞክራሲ ኣይኮነን እዚ። ካብ ሕጊ ወፃኢ ኢኻ ትገብር ዘለኻ፣ ብሕጊ ኢኻ ትሕተት። ሕግታት ናይታ ዘለናይ ሃገር ቅድም ክንፈልጥ ይግባኣና። ስለዚ ነቶም ደቂ ማሕበር ለማኖ ትግራይ ዝበሃሉ ብቐንዱ ተልእኾታት ናቶም እቶም ወደብቲ ኣካል ናትና ከይመስለኩም፣ ስኽፍ ከይብለኩም። እወ ናትኩም እየ፣ ኣነ ኤርትራዊ እየ ዝበለ ንዓይ ደውለለይ፣ ማይ ክበኣሉ። ሕብሩን ቁፅሩን ጫምኡን ብግቡእ ግን ትኽ ኣቢልና ዓድዋ ክንሰዶ። ንትምክሕቲ ኢለ ኣይኮንኩን ዝዛረብ ዘለኹ፣ ወይ ሰብ ክኣምነኒ ኢለ ኣይኮንኩን ዝዛረብ ዘለኹ። ኩሎም እቶም ወዳብቲ ኣካል ወይ ሰብ ቀቲሉ ድወፀ፣ ወይ ብረት ሸይጡ ድወፀ፣ ወይ ከዓ መንነት ናቱ ሕርፍረኽ ትብሎ ከዓ ንደብረ ዘይቲ ክኸይድ ደለየ። ኣብ ኤሪትራ ከምታ ዘላታ እታ ሃገር መውፂና ወፂኡ። ኣብ ፖለቲካ ዓለም ዝቋማጣዕ ሰብ ኤርትራዊ ኣይኮነን። እንታይ ዳ እዩ እንድሕር ኢልኩምኒ፣ ኩሎም እዚኦም ነናይ ገዛእ ርእሶም ሕማም ዘለዎ እዮም። እቶም ወደብቲ ኣካል፣ እቲ ካልእ ከዓ ደድሕሪኦም ተጎቲቱ ድኸይዱ ሓቂ ድመስሎ እዩ። ማሕበራት ዝበሃል ኣሎ። እዚ ሕጂ ብፀይትና ክትገልፆ ዝቐንየ ማሕበረ እኩለ ግዛይ ሰራይ ሓማሴን ካበይ ድመፀ እዩ? እዚ ከማን ፖለቲካዊ ሓዘል ካብ ኢትዮጵያ ድመፀ እዩ። እቶም ዝውድቡ ኣካል እንታይ እዮም? ኩሎም እዚኦም ስርዓት ናይ ወያነ እዮም። እቶም መደብቲ፣ እቲ ህዝቢ ግን ምስኪን፣ እቲ ህዝቢ ግን ኣፍልጦ ይብሉ። እተን ቆልዓ ሰበይቲ ኣይፈልጣን እየን። ነፍሲ ወከፍ ማሕበር 10 ቅርሺ ንወርሒ ዘውፅእ፣ ነፍሲ ወከፍ ሰብ ማለት እዩ። እቲ 10 ቅርሺ ናይ መን እዩ? ናይቶም ቆልዓ ሰበይቲ እዩ። እሶም ሰኽርሉ ይበልዕሉ ብቲ ውራይ። ቆልዓ ሰበይቲ እንታይ ሰኽራ? ኣይበልዑን፣ ጥራይ በሊዖም ይኸዱ። እቲ ገንዘብ ከመንከብ ክልተ ሰለስተ ሓለፍቲ ኣለዎ። ገንዘብ ብዙሓት ብላዕ፣ ሓው ብዙሓት ኣይትቕተል ዝበሃል ምስላ ግን ኣሎ። ክትወፅእ ተደሊኻ ካብቲ ማሕበር ከ እንታይ ድብል ሕጊ ኣሎ? ኣይትሓትትን ኢኻ፣ ሰላሕ ኢልካ ኢኻ ትወፅእ። ምኽንያቱ ገንዘብ መን ሒዝካ ትከይድ? ሓቲትካዮ ብዛዕኻ ብውልቅኻ ክንደይ ኢልካ ኢኻ? ኣብ ዓመት 120 ከፊልካ፣ ኣብኡ ካበይ መን እዩ ክሓተልካ? ኣበይ ከድካ ኢኻ ኮለል ክትብል? ኦረዲ በሊዖሞ፣ በሊዖሞ እዩ። እዚ ስትራተጂ ናይ ገንዘብ ምእካብን ንዓቢ ናይ ኣውራጃታት ጌርካ ከዓ ንህዝቢ ኤርትራ ኣብ ነንሕድሕድ ምትፍናንን፣ እዚ እውን ተልእኾ ናይ ማሕበር ለማኖ ትግራይ እዩ። ኣብ መዓስ እዩ ዝእወጅ? ኩሉ ግዜ እንድሕር ኢልኩሞ፣ ኣብ ድሮ ናጽነትና፣ ኣብ ድሮ በዓላት ናይ ሰማእታትና፣ ኩሉ ግዜ ከምዚ እዩ ዝእወጅ እቲ ኣዋጅ። ነዚ ከዓ መንእሰይ ኤርትራ ክትነቕሓሉ ይግባእ። ካብ ሶሻል ሜድያ ዘለና ኤርትራዊ እየ እንተኢልካ፣ ዓጽምኻ ቅደዶ፣ ዓይንኻ እንቁራ፣ እዝንኻ እንቁራ፣ ማዕረ ከም ስኒ ኣድጊ እምበር ዝፍለ መንነት የብልናን ኣባና። ሓንቲ መንነት ኣላትና፣ ኤርትራዊ ትብል መንነት። ዕድለኛታት ኢና። ንሓንቲ መንነት ከዓ ጨጓራ ዳንጋ ተኸፊሎምና፣ ዕድለኛታት ኢና። ወይልኦም ንመንነቶም ደይፈልጡ፣ ኣነ ወዲ ውራጌ እየ፣ ኣነ ትግራዋይ እየ ድብሉ እንኳዕ ኣይወለዱና። ኣነ ኤርትራዊ እየ ድብል መንነት ኣለና፣ መንነት ኤርትራዊ። ኣብ ኢትዮጵያ ክንደይ መንነት ኣሎ? መንነት ኣድዩ ትቑፀሮ? መንነቶም ስለ ዘይፈልጡ እዮም። መንነቶም ኣይፈልጡን እዮም፣ ስኽፍ ኣይበልኩም። እቲ ምሁር ትግራዋይ ኣነ ናይ ኢትዮጵያ፣ ኢትዮጵያዊ ኮንኩ ንብለካ። ባድማ ሲ ናይ ትግራይ እምበር ናይ ኢትዮጵያ ኣይኮነትን ይብለካ። እሱ ኸ እንታዋይ ኢትዮጵያዊ ድዩ ትግራዋይ? እቶም ምሁራትን ሓለፍትን እየ ድብለኩም። እዚኦም ዝመርሕዎም ህዝቢ ኸ እንታይ ይገብሩ? ስለዚ እዚኦም ኣኽላባትን ኮራኹርን ዶማሙን ደኣ ክመርሑ ኣለዎም ወይ ከዓ እምበር ሰብ ኣይመርሑን እዮም። እቶም ሰብ ናቶም ከዓ ሰብ ክዳን ዝተኸድኑ እምበር እዚኦም መሪሖሞም ዝኸዱ ሰባት እንድሕር ሪኢኻ የለኻ ኣብዚ ዓለም። ስለዚ ንሕና እዚኦም ጎረቤትና ምዃንና እቲ ሕማቕ ዕድል እንድዩ። እዚኦም ሰላም ክቡና ኢልኩም ግን ከይትድቅሱ። ባዕላቶም ስለ ዝተዛረቡ ኣብቲ ዩቱብ ኣለኩም፣ ኣነ ኣይኮንኩን። ንሕና ሰላም ኣይንህቦምን ኢናን ሰላም ክህሉ ኣለዎ ብዓድና ኢሎም። ሰላም ከመይ ገይሮም እዚኦም እንዳክዘሩ? ጀኖሳይድ ህዝቦም እንዳፅነቱ። ንሕና ግብረ ሽበራ ኤርትራ ትሰደልና። ግብረ ሽበራ ናይ ኢትዮጵያ ተሓታታይ ትግራዋይ እዩ። ስርዓት ትግራይ ኣብ መዓስከር ቦሌ ኣብ መጨረሻ እንታይ ገብሮ መስለካ? ንኢትዮጵያ ኣብ መጨረሻ ትግራይ ኣብ ምንታይ ክሰዓር? ኣብ ኣዲስ ኣበባ። እዚ ኩሉ ትካላት ዘሎ ናይ ትግራይ ኣብ ኣዲስ ኣበባ ኣቃፂሎም መኸድዮም ኣለኹም ረኣዩ። ይኸድዮም ዘለዉ ደረውህቶም ሒዞም ንዓድዋ። ኩሎም ንዓድዎም ይኸዱ፣ ግን ነቲ ኩሉ ህንፃታት እንዳዕነዎ ኸድዮም። ኣየርፖርት ክዕንዎ እዮም፣ ቤት ፅሕፈት ክዕንዎ እዮም፣ ዝገዝሕዎ ትካላት ክዕንዎ እዮም። ከይዕነዎ ዝኸይድ ትግራዋይ የለን። ስለዚ ሕጂ እዚ ስራሓት ናይ ትግራይ ኩሉ ግዜ እንታይ እዩ? ዝንቡዕ እዩ። ዝንቡዕ ካብ ኮነ ከዓ ንሕና ኣባና ከይዘንቡዕና ከዓ ኣብ ሶሻል ሜድያ ከ እንታይ ንገብረ? ንቑሓት። ኣብ ከምዚ በለካ ለኽዓካ ክበሃል ከሎ ኣብ 20 ሰነ ኾን ኣብ 24 ግንቦት እንታይ ኣለኩም ትእከቡ ካልእ? ናበይ ኢኹም ትጥወዩ ዘለኹም? እንታይ እዩ እቲ ዕላምኡ? መን እዩ ከ ድእክበኩም ዘሎ? ኣነ ኤርትራዊ እየ፣ ኩስተ እየ፣ ኣለኹም ረኣዩ፣ እዚ ዲክታተር ህግደፍ ዶ እዚ ገለ? ኩሎም ኣቦታትና እዮም። ኣቦኻ ይፅረፍኒ፣ ኣዴኻ ይፅረፍኒ። ዝጎደለና ነገር መፂና፣ ጎዲልና ንመሊእናዮ ድና ኣይመላእናዮን፣ ግን ነፍሲ ወከፍ ኣብ ሓደ መስመር ንኣቱ። ብዛዕባ ኣውራጃን መንነትን ብዛዕባ ዓድን መንግስትን ክንዛረብ ግን ኣይፍቀደናን። መፂና ስደተኛ ከም ስደተኛ ሰላሕ ኢልና በታ ሕጊ ናይቲ ዓዲ ክንከይድ ዝግባኣና። ሰላሕ ኢልና ሃይማኖትና፣ ባህልና ከይብተን ከዓ ንሕና ሃገራዊ ንቕሓት ጎስጓስ ነካይድ። ፖለቲከኛታት ኣይኮናን። ናይ ፖለቲካ ኣይንጉስጉስ ንሕና። ሃገራዊ ንቕሓት ኢና ንጉስጉስ። ሃገራዊ ንቕሓት ንመን ጠቅም? ኣብ ዘለና ኣሊና ሃይማኖትና ከይንሸይጥ፣ ባህልና ከይድምሰስ ከዓ ለይትን ቀትርን ክንጉስጉስ ኣለና ኢልና ብዛዕባ ፖለቲካ ደይኮነ ብዛዕባ ባህሊ ኢና ንጉስጉስ ንሕና። ባህልና ከይድምሰስ። ባህሉ እንድሕር ተደምሲሱ ታሪኽ የብሉን ህዝቢ። ታሪኹ እንድሕር ተደምሲሱ ከዓ ባህሊ የብሉን። ስለዚ እታ ሃገር ትደልዮ እንታይ እያ? ባህልን ታሪኽን ኩሉ ሻዕ ተዓቂቡ ክነብር ኣለዎ። ሓንቲ ቅርሲ ተቐሚጣ 2 ሚልዮን ዓመት ቀሚጣ ኣብሉኻ። እዎ ንምንታይ? ቅርሲ ባህሎም እዩ። ቅርሲ እምበር ኣሽየጥ ኣይልወጥን እዩ እኮ እቲ ቅርሲ። ስለዚ ቅርሲ እያ ግን ክትዕቀብ ኣለዋ። ቅርስና ታሪኽና እዩ፣ ቅርስና ባህልና እዩ፣ ቅርስና ከዓ ሓድነትና ውዳቤታትና ክሕይል ኣለዎ ኢና ንብል ንሕና። እዚ ኩሉ ግዜ ግን ፕሮፓጋንዳ ናይ ባዕዲ እዩ። ንባዕዳውያን ብኸመይ ክንምክቶም ከዓ ቀዲምና ክንሓልፍ ኣለና። ስለዚ ኣብ ከምዚ ዓለም ሸለብ ገለብ ከይንብል ንቑሓት ኮይንና ክንፀንሕ ኣለና። ኣበይ? ኣብ ሶሻል ሚድያ። ኩሉ ኣብ ሶሻል ሚድያ ዝልጠፍ ኩሉ ሓቂ ከይመስለኩም። ሃገራዊ ኢሉ ኣምሓራይ ኩሉ ግዜ ክፅሕፍ ይኽእል እዩ፣ ትግራዋይ ክፅሕፍ ይኽእል እዩ። ኣብ መጨረሻ ውሽጡ ግን ትግራዋይ ክኸውን ይኽእል እዩ። ኣሎ እኮ ኤርትራዊ ነንሕድሕድካ ክሰማማዕ ዘይደልየካ፣ ግን ኤርትራዊ ኢሉ ግዕር ኣፉ። ኣብ ነንሕድሕድና ግን ሓዊ ክእጎደና ዝደልዩ ኣለዉ። እዚኦም እንታይ እዮም? ናቶም ስርዓት እዮም። ስለዚ ንዓና ተመሲሎም መጥቃዕቲ ዝፍፅሙ ማለት እዩ። ሕጂ እንታይ ክንገብር ኣለና? ንቑሓት። እቲ ንዓና ዘዋፃና ሓድነትን ፍቕርን ጥራይ ክህሉ ኣለዎ ክንኣምን ኣለና። ስለዚ ምስ ውሕ ዝበለ ከልቢ ኣይንኺድ፣ ኛው ዝበለ ድሙ ምስኣኻ ኣይንፅደፍ። ሃራይ ኣብ በዓላት ናፅነትና ቢዝነስ ዝበሃል ኣሎ፣ ደርፍታት። ንኣብነት ኣብ እስራኤል ኣሎ ቺሮስ ዝበሃል መፂኡ። ቺሮስ፣ እዚ ቺሮስ እዚ ናፅነት ኣይኣምኑን እዮም ንሳቶም። ናፅነት ኤርትራ ኣይኣምኑን እዮም። እዛ ብድሕረይ ዘላ ባንዴራ ናይ ናፅነት ኤርትራ ምልክት እያ። እዞም ትሽዓተ ብሄራት ኣብ ዘለዉ ዝተኸፍሉላ እያ። ነዛ ባንዴራ እዚኣ ደይኣምን ናፅነት ኤርትራ ኣይኣምን እዩ። ንምንታይ ዳ ኣብ ቅድሚ በዓላት ናፅነትና ጓይላ ገብሮ? እዚኣ ሕጂ ሕቶ እያ። ናፅነት ዘይኣምን ሰብ ብዛዕባ ናፅነት ክገብር ኣይኮነን። እንታይ ዳ ነቲ ሕብረተሰብ ኣብኡ ዘሎ ደላይ ሰላም ዘይኮነ ደላይ ናዕቢ ኮንካ ክትቀርብ ኣለካ። ነቲ ሰብ ኣብ ክልተ ምግምማዕ ማለት እዩ። ገሊኦም በዓል ናፅነቶም ኣብዒሎም እዮም ሕጂ ኣብ እስራኤል። እታ ናፅነት ግን ሓንቲ እያ ንኩላህና፣ ማዕረ ከም ስና ኣድጊ። ኩሉ ኤርትራዊ መባእ ከፊሉላ ነዚ ሃገር እዚ። ንሳቶም ግን ሰብ ክሰማማዕ ኣይደልዩን እዮም፣ ክመቃቐል ኣሎ። እቶም ፍርቆም ሕጂ ናይ ሓደ ኣውራጃ እዮም መፂኦም ዘለዉ፣ እቶም ፍርቆም ናይ ካልእ ኣውራጃ ክኾኑ እዮም፣ እቶም ኩሎም ከዓ ናይ ሃገር ክኾኑ እዮም፣ እቶም ካልእ ከዓ ምስ ወያነ ርክብ ዘለዎም። ስለዚ ኣብቲ ቅንያት ድሮ ናፅነትና ከዓ እንታይ ገብሩ? ናፅነት ዘይኣምኑ ከለዉ ነቲ ህዝቢ ንምቕቓል ኢሎም ከዓ ደረፍቲ ሰዱ። ሓደ ካብኦም ቺሮስ ማለት እዩ። ቺሮስ ኩሉ ግዜ እንታይ ይገብር? ገንዘብ ክውድእ ከሎ ዘይኮነ ኣብቲ ቅነ በዓላትና፣ ኣብቲ ቅነ ናትና ክብርታት ኣንጻር እቶም ናብኡ ክመፁ ዝደልይዎም ወይ ክመቃቐሉ ዝደልይዎም መንእሰያት ከዓ እሶም ከዓ ንዕኡ ይሰዱ። ስለዚ ሕጂ እቲ ናህና በቲ ካልእ ክበዓል እዩ። ተመቃቂልና ኣለና ዶ? እወ። ጸላእትኻ እዚኣ ደልዩ ንምምቕቓል መንእሰያትናን ንምምቕቓል ህዝብናን ኢሎም ዝተለኣኹ እዚኦም ከዓ ኣብ ቅንየ ናጽነትና ከዓ ደረፍቲ ይሰዱ እምበር ናጽነት ኣይኣምኑን እዮም። ሰብ ናጽነት የለን ኣብ ኤርትራ ኢሎም እዮም ዝዛረቡ ባዕሎም። ባዕሎም እዮም እኮ ዝሰዓሩ። ጠበቓ ባዕላቶም እዮም፣ ተማጎቲ ባዕላቶም፣ ከሰስቲ ባዕላቶም፣ ኩሎም ባዕሎም እዮም። ባዕሎም ደረፍቲ፣ ባዕሎም ሓመይቲ፣ ባዕሎም ተፃወቲ፣ ባዕሎም ሳዕሳዕቲ፣ ባዕሎም ለመንቲ፣ ኩሉ ናቶም እዩ እቲ ጉዳይ። ናጽነት ኣይንኣምን ንብሎ፣ ኣብ ናጽነትና ከዓ ደረፍቲ የምፅኡ። ናይ እንዳመን እንታይ ክገብሩ? ነቲ ህዝብና ኣብ ክልተ ክመቕልዎ ማለት እዩ። ስለዚ ሕጂ ኣብቲ ናይ ኪሮስ ዝኣተወ ኣብዚ ናይ ካልእ ኣይኣቱን ይኽእሉ እዩ፣ ወይ ብርሃኑ ተኸይዱ ወይ ከዓ ሓደ ካብዞም ደረፍትና ተኸይዱ፣ ሄኖክ ተኸይዱ ማለት እዩ። እዚ ኩሉ ግዜ እዚ ፕሮፓጋንዳ ናይ ጸላእትና ወይ ከዓ ሃልኪ ናይ ጸላእትና ወይ ከዓ ሲስተም ናይ ጸላእትና ዝገብርዎ እዩ። ኤርትራውያን እዮም ዝብልዎም። ኤርትራዊ መንነት ዘለዎ ኣይኮነን ዘድልየና። ስነ ሓሳቡ ወያነ እንተኮይኑ እታ መንነት ናቱ ናይ ወያነ ትቐርቦ። ንወያነ እዩ ዝሕግዝ ዘሎ። ስነ ሓሳቡ ናይ ወያነ እዩ። በርበረ ክሽቅጥ ዓመት ዓመት ንኣዲስ ኣበባ እንድሕር ዝኸይድ ኮይኑ፣ ንግሆ ንግሆ ንሽረ መቐለ ዝኸይድ ከመይ ጌርካ ኤርትራዊ ትብሎ? እስኪ ሕተቱኒ። ኣነ ኣብ ቀተልቲ ኣሕዋተይ ቫኬሽን ክገብር ኢለ ዝኸይድ ኤርትራዊ መስለኩም? ኣብ ዘመትን ሰረቕትን ህዝበይ ኣነ ንኣዲስ ኣበባ ክዘናጋዕ ከይድ ኤርትራዊ መስለኩም? ውልቃዊ ይበሃል። ኣነ ኣለኒ መንነት ግን ኣይጥቀመሉን፣ ኣይዕቅቦን እየ። ገነት ሃልዎም፣ ሕምባሻ ሃልዎም፣ ድብላዕ ክትፎ ሃልዎም፣ ካብ ናብኡ ዝኸይድ ንግሆ ንግሆ ንዓደይ ክኸይድ ሕሸኒ። ዓዱ ኸይዱ ደጋፊ ናይ ህግደፍ እዩ፣ ደጋፊ ናይ መንግስቲ ኢልካ ሽዑ ሕሱኻ ሰብ። ካብ ከምኡስ ካብዞም ዓሊካላ ከማን ትኸይድ፣ ኣብ ሱዳን ትኸይድ። ፉልካ በሊዕኻ ትመፅእ ሞርታሓ። ስለዚ ኩልና እቶም በርበረ ትሽቅጡ ዲኹም? ቫኬሽን ኢትዮጵያ ዶ? ኢትዮጵያ መዓት ዲሞክራሲ ኣለዎ፣ ኢትዮጵያ ከም ድሌትካ ዶ? እዚ ኢትዮጵያ እያ ትቐርበኩም። እዚኦም እንታይ ትበሃሉ? ክልተ ኢድኩም፣ ኢድካ ባሕሪ እትዎ ወይ ተሓፂብካ ትወፅእ ወይ ከዓ ዓሳ ሒዝካ ትወፅእ። ኢትዮጵያ ተማዕበለ ተጣቕዑ፣ ኤርትራ ተማዕበለ ተጣቕዑ። እዚኦም ከዓ ካብቶም ወያነ ዝለኣኸቶም ዝኸፍኡ ማለት እዩ። ስለዚ ሕጂ ነዚኦም ኢና ክንጥንቀቐሎም ዝግባኣና። ብመንፅር ኤርትራዊ ብሕጊ መንግስቲ ከይተፈቐደካ ንኢትዮጵያ ክትንቀሳቐስ ኣይፍቀደካን። ትሕተት ኢኻ ከማን። ከም ሰብ ኣነ ብውልቀይ ኣነ ምሓተትኩ። ንኢትዮጵያ እንታይ ክገብር ከይዱ? ክዘናጋዕ። እንታይ ክዘናጋዕ? እንታይ ኣሎ እዚ? እንዳ ባዕዲ ከይድካ ክስዕስዕ ክዘናጋዕ? ዋ፣ ከመይ ድዩ? ተጋሩ ዳ ንምንታይ ነስመራ ዘይከዱ? እስኪ ንገሩ፣ ነስመራ ዘይከዱ ዳ ተጋሩ ክዘናግዑ? እዚ ኩሉ ሚልዮናት ዶላራት ኣኪብካ ኣብ ዓመት 4000 5000 ኣኪብካስ ንመን ንዋያ ከይድካ ትቦ? ክንደይ ዘኽታማት ኣብ ኤርትራ ተተዕቢ ምስ ሞትካ ምስ ጸደቅካ ከለኻ ኣብ ሕልና ምነበርካ። ካብ ወሳተን ደድሕሪኻ እንዳኸድካ እንዳመንዘርካ ተጥፍኦ ገንዘብካ። ስለዚ ንሕና ኢና ንብል፣ ንሕና ዘብል ታሪክ ስለ ዘለና፣ ንታሪክና ንመንነትና ንዕቅብ ኣለና ደተይልካ ግን 60 ካብ 100፣ 40 ካብ 100 ላንጋ ላንጋ እዩ ዘሎ። ምስ መን? ምስቶም ማሕበር ለማኖ ትግራይ። ስለምንታይ እንድዒ? ንቕሓት ንብል ኣለና። ንምንታይ ነቕሓና እንዳ? ንቕሓት እኮ ካብ መሰረቱ ካብ ገዛኻ ኢኻ ክትብግሶ፣ ካብ ኣቦኻ፣ ካብ ኣዴኻ። ንነፍሰይ ደይኮንኩ እኮ ኣነ ንስድራይ ክኾን ኣይክእልን። ንስድራይ ደይኮንኩ እኮ ንሃገረይ ክኾን ኣይክእልን። ኣነ ሓደ ትርፋ ስቕ ኢለ ደኒነ እንድሕር ተኸይድኩ እንታይ ክገብረላ? ንሃገር ኣይጠቅም፣ ንዓይ ኣይጠቅም፣ ንህዝበይ ኣይጠቅም። ክጠቅም ተኾይነ ቅድም ንነፍሰይ። ስነ ሓሳብ ናተይ እንታይ ይመስል? ህይወት ናተይ እንታይ ይመስል? ዕላማታት ናተይ እንታይ ይመስል? ነዚ ቅድም ክፈልጥ ኣለኒ። ነዚ እንድሕር ዘይፈልጥ ኣነ ዋላ ሓንቲ ኣብ ማስ ሜድያ ወፂአ ኣይወፂአ፣ ጎስጒሰ ኣይጎስጒሰ ኣነ ንሰብ ኣይኮንኩ። ንዓይ ደይኮንኩ ንሰብ ክኸውን እየ ዝበሃል ሓሶት እዩ። ስለዚ ንዓኻ ክትከውን እንድሕር ኮንካ ኢኻ ንስድራኻ ትኸውን፣ ስድራኻ ምስ ኮንካ ንሃገርካ ትኸውን። ጥር ኢልካ ቀዳማይ ክፍሊ ተማሂርካስ 11th grade ኣይትመሃርን ኢኻ ወይ ዩኒቨርሲቲ ትኣቱን ኢኻ። ካብ ቀዳማይ ናብኡ ድሓልፍ የለን። ኩሉ ዋላ ኣብ ህይወት እውን ተራ ኣለዎ፣ ዋላ ኣብቲ ፍቕሪ ሃገር እውን። ነብሱ ዘየፍቅር ሃገር ኣየፍቅርን እዩ። ስለዚ ነብስኻ ተፍቅር፣ ነብስኻ ዘድልያ ትገብረላ። ሕጂ ፍቕሪ ነብስኻ ከ እንታይ ግበር? ፍቕሪ ሃገር ይሕድረልካ። ስለዚ ፍቕሪ ሃገር እንድሕር ሓዲርካ ኸ ሽዑ ብመንፅር ናቱ ነታ ሃገር ኣብሊፅካ ትሪኣ እሞ ካብ ነብስኻ ደብለፅካ ኸ ከም ተጋዳላይ ህዝባዊ ግንባር ሃዋርያ ኮንካ ኸ መስዋእቲ ትኸፍል። ኣይከኣልካን ከ ማዕረ ማዕሬኻ ህይወትካ እንዳሰርዓኻ ኸ ሃገርን ህዝብን ትመርሕ ማለት እዩ። ስለዚ ኣብ ዲያስፖራ ዝግበር ዘሎ ኣብ ሶሻል ሜድያ ግን ኩላህና ኣብ ንቕሓት ኢና ንብል ዘለና። ንነቅሕ ኣለና ዶ ኣይንነቅሕን ግን ካብዚ ትሪእዎ ዘለኹም ዝልጠፍ ፕሮፓጋንዳ ናይዞም ማሕበር ለማኖ ትግራይ እንታይ ተማሂርና? እንታይ ንመስል ኣለና? እንታይ ይመስል ኣሎ ንቕሓትና? እንታይ ይመስል ኣሎ ውዳቤታትና? ንቕሓት እንታይ ማለት እዩ ቃል ብቓል? ውዳቤ እንታይ ማለት እዩ ቃል ብቓል? መኸተ እንታይ ማለት እዩ ቃል ብቓል? ነዚ ክንዝርዝሮ ኣለና። መምስ ዝነብሑ እንድሕር ንነብሕ ኮይና፣ መምስ ዝጎየ እንድሕር ንጎይ ኮይና፣ 10 ግዜ ዝተገብረ ከዓ ክረስ መፂኡ ተጣቃዕ፣ ችረስ መፂኻ ተጣቃዕ። ኤርትራዊ እየ ትብል። እንታይ እቲ ኤርትራውነት? ሓደ መፂኻ ናብዚ ዳ ህግደፍ፣ እንታይ ህግደፍ ማለት? ህግደፍ መን እዩ? ወዲ ዓድዋ? ካብ ዓድዋ ዝመፀካ ደራፋይ እንዳሰዓሰዓኻስ ካብ ኣስመራ ዝመፀ ደራፋይ ኣይስዕስዕ? ብሂን ድመፃኹም ኢኹም ኣብዚ ወለዶ እዚ፣ ብሂን ድመፃኹም ኢኹም ክንብል ንኽእል ኢና። ኣነ ካብ ኣስመራ ዝመፀኒ ደራፊ ሓወይ መርሓባ ኢለ ዘይተቐበልኩስ ካብ እንትጮ ዝመፀኒ ደራፊ ኣነ ቅበሎ? ብየናይ መንግስቲ? የመስግን ኣለኹ ወታደራት ኢትዮጵያ ኢልዋ። ነቦይ ነደይ ድሓረደ ከመስግኖ ንወታደር ኢትዮጵያ ብየናይ መንፅር? ኣቀባብላ ጌርኩምለይ የመስግነኩም። በየን ኢኻ ኤርትራዊ ትብሎ ነዚ ሰብ እዚ? በየን? ብመንፅር ንሱ ዋላ ሰብ ኩላህና ንጋገ ኢና፣ ተጋጊና ኢና ኣብ ድፋዕና ተመሊስና ዘለና። ሓደ ስጉሚ ንቕድሚት ኢና ተመሊስና ዘለና። ኩሉ ዝገበርናዮ ሕድሪ ሰማእታት ጠሊምና፣ ኦኬ። ሕድሪ ሰማእታት ኣቢስና፣ ኦኬ። ኩላህና ፃዕዳ ዝበሃል ኢድ የብልናን። ረሳሕ ዝበሃል ኢድ ፀኒሕና ክንሓፅቦ ኣለና። ንምንታይ? ሕድሪ ሰማእታት ጠሊመ መፂኻ ቅሬታ ክትሓትት ኣለካ። ስለዚ ከምዛ ኣብ መስርዕ ኩሉ ግዜ ሰልፊ ክትገብር ከለኻ ትወፅእ እሞ ነጢርካ ሰለስተ ግዜ ትምለስ፣ ሰለስተ ግዜ ነጢርና ኢና ክንምለስ ዘለና። ንምንታይ? ኣብ ህዝብን ሃገርን ክትኣምን ኣለካ። ቅድም ኤርትራዊ ምዃን ክተፍልጥ ተደሊኻ። ህዝብን ሃገርን እንድሕር ዘይኣምን ሰብ ኮይኑ የለን። ዋላ እቲ መንነት ከማን ስቕ ኢልካ ኣይጠቕመካን። ስለዚ ነፍሲ ወከፍና መንነት ዘለዎ ኤርትራዊ ደይኮነ ደድልየና፣ ስነ ሓሳብ ኤርትራዊ ድውንን ኤርትራዊ ደድልየና። ኣብ ኣኽሱም ዝተወልደ ኤርትራውን ኣብ ኣስመራ ዝተወልደ ትግራዋይን ንዓና በበይኖም እዮም። እቲ ሓደ ኣብ ኣኽሱም ዝተወልደ እዩ ናትና፣ ኣብ ደብረ ዘይቲ ዝተወልደ እዩ ናትና፣ ኣብ ኣዲስ ኣበባ ዝተወልደ እዩ ናትና። እቲ ኣብ ዕዳጋ ሓሙስ ዝተወልደ ትግራዋይ ግን ኣይናትናን። ንዕኦም እዩ ዘገልግል፣ ከም በዓል ካልድ ዓብዱ ማለት እዩ። እዚኦም እዮም። ስለዚ እዚኦም እንድሕር ከምዚ ክንብል ኮይና ንሕና ኣብ መንነትና ዘለና ጥምረትን ሓድነትን ግን ክንፈልጥ ኣለና። በተሓሳስባ፣ ብክብሪ ኣተዓቃቅባ መንነት፣ ክብርታት ኣተዓቃቅባ መንነትና ግን ሓያል ክኸውን ኣሎ ብንቕሓት። ስለዚ መንነት ኣብዚ ጅባ ዝእትየዮ ኣይሰርሕን እዩ። ትርጉም ክብሪ ክፈልጦ ኣለኒ ናይቲ መንነተይ። ትርጉምን ክብርን ዘይትፈልጥ እንድሕር ኮይነ ኣብዚ ወረቐት ኣቐሚጠ ንዓይ ኣይንታየን እዩ። ክዕቅቦ ኣለኒ። ንዓኣ ኢሉ ዝትንክፍ ኩሉ ሻዕ ኣነ ኣለኹልኪ ክብል ኣለኒ ነታ መንነተይ። መንነትኩም ከይዓቀብኩም ብዛዕባ ኣዲስ ኣበባ ወይ ከዓ ብዛዕባ ኣስመራ ምዝራብ ግን ኣይፍቅድን እዩ። ኩሉ እዚ መንነት ናይ ስደተኛ ዝጎድል ዘሎ ግን ብሰንኪ ማሕበር ለማኖ ትግራይ ብጅምላ እንዳመፁ ነቲ መንነትካ ህስስዎ ኣለዉ። እዳውካ ጣሚርካ ካ እንታይ ገዲስኒ ትብል ኣለኻ? ሕማቕ ወረቐት ሂቦም ኢልካ ካ ኣብ ቤት ፅሕፈት ትልምን ኣለኻ። ለሚንካ ኣይለሚንካ ግን ዝሰምዓካ የለን። ክትልምን መሰል ኣለካ፣ ዝሰምዓካ እዝኒ ግን የለን። ግን በዛ ኣጋጣሚ ቅድም መንነትካ ኣኽብር፣ ኣብ ጎንኻ ዘለዉ ትግራዋይ ከዓ ከይድካ ኣርክቦ። ነፍሲ ወከፍ ቤት ፅሕፈት ኣሎ። እንድሕር ደሊኻ ኣብ ድኸድካዮ ትግራዋይ እዩ እዚ ኣነ ርግፀኛ ኢልካ ኣቕርቦ፣ ሓኒቖም ወስድዎ። ናቶም ኣለዎም ኣካይዳ። ምኽንያቱ መንነት ኣገድሶም ስለ ዝኾነ። መንነት ዝሸይጥን ዝሰርቕን ብሕጊ ሕተት እዩ። ስም ድቕይርን መንነት ድቕይርን ብሕጊ ሕተት እዩ። ስለዚ ኣብ ከምዚ ሶሻል ሚድያ ንቕሓትና ክብ ክብል ኣለዎ ኢና ንብል፣ ግን ክብ ደይበለ ግን ደድሕሪ ዝነብሑ ንኽንነብሕ ኣለና። እዚ ፕሮፓጋንዳ ኣብ ናፅነትና ድግበር ከዓ ዝመስል ሓድነትና ንምድራር ከዓ ካብቶም ቀዳሞት ኣቦታትናን ኣዴታትናን ክንምሃር ኣለና። ስፔሻል ሜንቲ ኣብ ገለገለ ኣነ ደመስግኖ ኣሎ። ኢታሊ ትበሃል ሃገር ኣላትኮ፣ መስራቲት ውድብ ህዝባዊ ግንባር፣ ሓብሓቢት ውድብ ህዝባዊ ግንባር። ኣብኡ ዘለዋ ኣዴታት፣ ኣብኡ ዘለዉ ኣቦታት፣ ኣብ ሳሕል ዘሎ ከምኦም ኣይጋደልን። ኣብ ሳሕል ዘሎ ከምኦም ሓድነቱ ኣይሰምርን። ንትምክሕቲ ኢለ ኣይኮንኩን። ኣብኡ ዘለዋ ሃማድየ ረኣይዎ ኣብ ኤርትራ እንታይ ገይረን ኣሎ። ኣዴታት ዓዲ ጣልያን እንታይ ኢሎምኹም? ወታደራት ናይ ሳሕል ኢልኩም እመኑ። ትምክሕቲ ከይመስለኩም። ውዳቤታተንን ስርሐንን ግን ኣብ ሃገር ኩሉ ሰተን እዩ። ብምርኩስ እንዳኸዳ ናይ ጥሮታ እየን እዚ ኩሉ ሕክምናታት ሆስፒታላት ዘስርሖ ዘሎ። ከመን ዘይንኾነሉ ምኽንያት ኢልክን ተን ኣዴታት ኣብ ካልእ ዘለኽን ሃገራት ተወደባ። ከረን ኪዳ ኣዴታት ኣብ ጣልያን ዝሰርሖ ሆስፒታላት ኣለክን። መንደፈራ ኪዳ። ኪዳ ስጋዕቲ ኮምብያ መቃብር ሓርበኛታት ዝተፈሓረ ኣዴታት ኣብ ጣልያን ዝሰርሖ እየን። ውዳቤታትክን ሓያል ክኸውን እንድሕር ኮይኑ ካብ ኣዴታት ዓዲ ጣልያን ተምሃሩ። ውዳቤታትና ሓያል ክኸውን እንድሕር ኮይኑ ካብ ኣቦታት ዓዲ ጣልያን ንምሃር። ኩላህና ብኡ መሰረት ንኺድ። የለውን ማለት ኣይኮንኩን። እቲ ውዳቤ ክፈኩስን ክተርርን ግን ትርኢ ስለ ዝኾንካ ኢኻ። ስለዚ ኣብ ከምዚ ኣዚና ሓያላትን ፅፉፋት እንተኮይና ንዓና ኻ ይጠቕመና። ሓንቲ ጥይት ተተኩስካ ኤርትራዊ ኣብ ኢታሊ ዘሎ ተኣኪቡ ኣሎ ብሓንቲ ለይቲ። ወታደር እዩ ኩሉ። ሪኢኹሞ ኢኹም ዝሓለፈ ሰሙን ማለት እዩ። ስለዚ እዚ ህዝቢ እዚ እንታይ እዩ? ኩሉ ሻዕ ጥርኑፍ ህዝቢ ኩሉ ሻዕ ጠቕመና ስለ ዝኾና ኢና ኸ ውዳቤ ንብል ንሕና፣ ንቕሓት ንብል። እንድሕር ውዳቤ ንቕሓት እንተለካ ኸ ንጸላኢ ብኣጋ ጠጠው ክተብሎ መሰል ስለ ዘለካ ወይ ግቡእ ስለ ዘለካ። ነቂሕኻ ተጸኒሕኻ ፈታዊኻ ትፈልጥ፣ ጸላኢኻ ትፈልጥ፣ ሓላይኻ ትፈልጥ፣ ኣኽባሪኻ ኸ ትፈልጥ፣ ወይ ከዓ ንዓኻ ደጉድለካ ኸ ትፈልጥ ማለት እዩ። ስለዚ ኩላህና ኣብ ዲያስፖራ ዘለና ሓድነትና ክተርር ኣለዎ ኢና ንብል። ሓድነትና ክተርር እንድሕር ኮይኑ ክንነቃሕ ኸ ኣለና። ሓፋሽ ይንቃሕ፣ ይወደብ፣ ይዕጠቕ። እንታይ እዩ ክዓጥቕ? ኣፅዋር፣ ብሬን፣ ከላሽን ኣይኮነን። ሃገራዊ ንቕሓት እዩ ክዓጥቕ ዘሎ። ሃገራዊ ፍቕሪ እዩ ክዓጥቕ ዘሎ። ሃገራዊ ሓድነት እዩ ክዓጥቕ ዘሎ። ኩሉ ኤርትራ ትደልዮ ክኾነላ ኣሎ። ምሽ ዶ ብሬን ዶ ፈንጂ ዶ ዝበሃል ነገር የለን። ሃገራዊ ዕጥቂ ክበሃል ከሎ ፍልጠት እዩ። ስለዚ ኣብ ከምዚ ተመርኩስና ምዘን ንብለኩም ዘለና ኣዴታት ዓዲ ጣልያን ጀመርቲ ሰውራየን ስቲል ስጋዕ ሕጂ ሕቆ ኮይንዎ ዘሎ ነቲ ህዝቢ ነቲ ሃገርን ኣብ ውሽጢ ዘሎ ኸ ኣብ ደገ ዘሎ ማለት ኣብ ውሽጢ ዘሎ ኸ እዚ ህዝቢ እዚ እዩ። ካብዚኦም ንምሃር ጸላእትና ኸ ብኣጋ ብጨና ነለልዮም። መንነት ኣለዎ እሞ መንነት ኤርትራዊ ኢልና ኸ ደድሕሪ ኣይንጉየ። ስለዚ በዛን ናይ ሎም ምሸት ዘምሰናዮ ፕሮግራም እዚ ፕሮፓጋንዳ ናይ ጸላእትና እንታይ ይመስል ንዝብል ፕሮፓጋንዳ ጸላእትና ንዓና ተመሲሎም ኣብቲ ቅነ በዓላትናን ኣብቲ ክብሪ በዓላትናን ፋሕፋሕ ንምባል ከይደቀሱ ዝሓድሩ ዕሱባት ናይ ማሕበር ለማኖ ትግራይ እዮም። ማሕበር ለማኖ ትግራይ ንምንታይ ኢኻ ከምኡ ትጥቀም ትብሉ? ኩሉ ግዜ ማሕበር ለማኖ ትግራይ ካብቲ ናቶም ቃላት ኢና ንምርኮስ። ንሕና ሓሊፍልና እንተዘይኮይኑ እሶም ሓሊፍሎም ትሚልና ኣይንርእን፣ እሶም ማዕቢሎም ትሚልና ኣይንርእን ኢና። ተታሒዝና ኣብቲ ዓንኬል ጥፋኣትን ሞትን ንብሉ። ንሕና ግን ምስ ትግራዋይ ኣይንጠፍእን ኣይንመውትን፣ ምስ ትግራዋይ ኣይንደክን ኣይንልምንን ኣይባህርናን እዩ። ንሕና ርሂፅና ንበልዕ፣ እሶም ለሚኖም በልዑ። ንሕና ሃገር ክንሃንፅ ሕንቅል ሕንቅሊትና ክስበር ከሎ እሳቶም ክልምኑ እዮም፣ ሕቆ እዮም ዝጉብጡ። ስለዚ ኣይንራኸብን ኢና። እሶም ናቶም፣ ንሕና ናትና። ኣሸባሪ መንግስቲ ኤርትራ፣ ኣሸባሪ መንግስቲ ናይ ኢትዮጵያ ግን ትግራዋይ ጥራይ። ነፍሲ ወከፍ ትግራዋይ ኣብ ኢትዮጵያ ዝገብሮ ሽርሕን ጉርሕን ኣንጻር ናይ ህዝቢ ኢትዮጵያ፣ ጀኖሳይድ ናይ ህዝቢ ኢትዮጵያ ዝገብር ዘሎ መንግስቲ ትግራይን ህዝቢ ትግራይ። ዘይተገብረ ግፍዒ ኣብ ኢትዮጵያ የለን። ባዕላቶም ገበን ፈጸምቲ ንመንግስቲ ኤርትራ ከዓ ክኸሱ ከዓ ለይትን ቀትርን ሓድሩ። ክትእገድ ኣለዋ። ሰላም ተኸልእ ኣላ ኣብ ቀርኒ ኣፍሪቃ። ኣብ ህዝቦም ሰላም እንዳኸልእዎም ሲ ናብ ቀርኒ ኣፍሪቃ ዝዛረቡ። ህዝቢ ኢትዮጵያ ሰላም ረኺቡ ይፈልጥ ንመንግስቲ ትግራይ ካብ ዝነግስ፣ ህዝቢ ትግራይ ካብ ዝነግስ። ኩሉ ህዝቢ ሃብቲ ናይ ኢትዮጵያ ኣብ ትግራዎት ኣሎ። ክንደይ እዮም ግን? ውሑዳት እዮም። 80 እኳ ይበፅሑ። ወዲ ዓድዋን ጓል ዓድዋን ጓል ኣኽሱምን ተባሂሎም እዚኦም ጥራይ ሒዞም ኣለዉ። ስለዚ ንሕና ኸ እንታይ ኢና ክንገብር ዘለና? ኣንጻር ናይዚኦም ንቕሓትና ክብ ክብል ኣለዎ። ሶሻል ሚድያ ኢና ንብል ዘለና። ኣብ ቅነ በዓላትና ድነቀው ኣኽላባት ኣይንነቁ። ኣብ እስራኤል እውን ሕጂ ገለ ነገር ተሪኦታት ምትህርራም ንርኢ ኣሎ። ኣነ ናይ መወዳእታ ክላበኩም፣ ሓውኻ ንሓውኻ ይህረም እዩ። ሕነ ይትፍደዩ ኣብ ኤርትራ፣ ግደፍዎ። ሓውኻ እንተቐተልካዮ ጸገም፣ እንተቐተለካ ጸገም እዩ። ነቲ ዝተገብረ ጌጋታት ብኸመይ ይእረም ምስቶም ዝምልከቶም ኣካላት ደኣ እምበር ሕነ ምፍዳይ ኣይትዋፈሩ። ደይ ናትና እንተልዮም ግን ተደሊኹም ዓይኖም ኣንቁርዎም፣ ተደሊኹም ኣስናኖም ስበርዎም። ኣይናትናን እዮም ንሳቶም ድሕር ኮይኖም። ግን ነቶም ናትና ገበር ገይሮም ጥቀሙ ስለ ዘለዉ ብድሕሪት እዮም፣ ንዖም ኣይትረኽብዎም ኢኹም። ነቶም ናትና ግን ኣረዲእኻ ደኣ ክፋነውሎ እምበር ኣብ ነንሕድሕድ ሕነ ኣይንፋደ። ሓደ ተጎደለና ንዓና እዩ፣ ክልተ ተጎደሉ ንዓና እዮም። ስለዚ ኣብ ከምዚ ዓለም ተማቕዱ ኣለኹም መንእሰያት ክትነቕሑ ኣለኩም። በትርኻ ኣልዒልካ ምትህራም ንሓውኻ እሱ እዮም ዝደልዩ ጸላእቲ፣ ከምኡ ኸዓ ሕነ ክትፈድዩ የብልኩም። ኣሕዋትና እዮም፣ ኣረድእዎም። ዝተጋገየ ምርዳእ እዩ፣ ዝተሃርመ ምሕካም እዩ። ዳግማይ ካልእ ሰብ ክትሃርም ኣይትፈሩ። ዳግማይ ሰብ ክትሃርም እሱ እዩ ዝደሊ ወያነ። እሱ እዩ ዝደሊ ስትራተጂ። ንምንታይ ደኣ ኣምፂኦሞም? ደረፍቲ ንምንታይ? ንዓቢ ንምፍጣር መንእሰያት እዩ። እዚ ናይ ወያነ ስትራተጂ ስለ ዝኾነ ብኣካል መንነቱ ትግራዋይ ዘይኮነ ኤርትራዊ እንድሕር ኮይኑ ኣይትጠንቅፍዎ። ኣረድእዎ። ግደፍዎ ትም ኢልኩም ረእይዎ ስጋዕ ዝርድኦ። ሓውናይ እንተጎደለት፣ ሓብትናይ እንተጎደለት ግን ኣብ ነንሕድሕድና እዚ ናይ ዓሸሹ ስራሕ ኣይንስራሕ። ብፍላይ መንእሰያት ሕጂ ውዑይ ረስኒ ኣሎ ኣብ እስራኤል፣ ኣነ ከም ከታተሎ ከም ዝቐንኹ ግን እዚኣ ይለዋበኩም ብስም መደብ ደቂ ሓደ ልቢ፣ ሓውኻ ሕነ ኣይትፈድን ኢኻ። መሃሮ። እንተሞተ ንዓና ንኤርትራ እዩ ዝጎድለና፣ እንተሰንከለ ንኤርትራ እዩ ዝጎድላ። ወያነ ኸዓ እሲኦም ድደልዩ። ኣብ መንጎና ኣትዮም ነንሕድሕድና ከባልዑናን ክቐትሉና እዮም። እዚኣ ክንጥንቀቐላ ኣለና። ኩላኹም ኣብኡ ዘለኹም መንእሰያት ውዑይ ሓዊ ዝኾነ ዕድመ ኣለኩም፣ ግን እቶም ኣብኡ ዘለኹም ወደብቲ ኣካላትን ወይ ከዓ መንግስቲ ኣካላትን ግን ነዚ ነገር እዚ ከተዝሕልዎ ነቶም ንኣሽቱ ኣካላት ከመይ ምሂርና ደኣ ነረድኦ እምበር ኣብ ነንሕድሕድ ሕነ ምፍዳይ ኢልካ በትሪ ሒዝካ ብጋንታ ምኻድ ግን እዚ ተልእኾ ናይ ወያነ እዩ። እሱ ኸዓ እዮም ዝደልዩ ንሳቶም፣ ንሕና ግን ነዚ ክነተግብሮ ይብልና። ላበኩም ደጊመ ደጋጊመ ሕነ ኣብ ምፍዳይ ኣይትኺዱ። ንመን ኢኻ ክትፈድም? ንሓንቲ ዓይነይ እንተንቂራስ ሓንቲ ዓይነይ ኢኻ ክትሓምም እያ። ኣነ ንኤርትራዊ እንተቐቲለ እንተሃሪመ ኤርትራ እያ ትኸስር ዘላ። ህዝብና እዮም ዝኸስር ዘለዉ። ኣብዚ ሓያል ንቕሓት ክህልወና ኣሎ። ንዝጠፍኡ ምዒድና መኺርና ደኣ እምበር ብበትሪ ሃሪምና ኣይኮንና ንኣሕዋትና ንቐትል። እዎ ምስኦም ኮይኖም ተዓሲቦም ኣይፈለጡን። ክፈልጡ ግን ኣለዎም። ብምንታይ? ብንቕሓት። ብበትሪ ኮንካ ንኤርትራዊ ንዓ ንዓይ ምሰሊ ኣይትብሎን ኢኻ። እዚ ስራሕ ወያነ እዩ። ስለዚ መፍቶ ወያነን መፍቶ ጸላእትናን ከይኮኑ ኣብዚኣ ብኽብሪ ይላወበኩም። ሕነ ምፍዳይ ኣብ ልዕሊ ሓውኻ ዕሽነት እምበር ልቢ ኣይኮነን፣ ድኽመት እምበር መንፈዓት ኣይኮነን። ናይ ብሓቂ እየ ዝብለኩም። ኣብ ልዕሊ ሓውኻ ሕነ ምፍዳይ ዕሽነት ጥራይ። ሓውኻ እንተሎ ንዓኻ፣ እንተሓመቐ ንዓኻ፣ እንተነፍዐ ንዓኻ፣ እንተሞተ ኸዓ ንዓኻ ይጎዳእካ። ወያነ ኸዓ ከምኡ እዮም ደልዩ። ነንሕድሕድና ክንቃተል እዮም ሰይዶሞም ንበዓል ኪሮስ። እሱ እዩ ዕላሞም። ስለዚ ሓው ንሓው እንድሕር ተቐታቲልና ኸዓ እንታይ እዩ? ሕድሕድ ኲናት ከፊትና ኣለና። እሱ ኸዓ እዮም ዝወልዱ ጸላእትና። ነፍሲ ወከፍ ኣብ ከምዚኣ ግን ሓያል ንቕሓት ክህልወኩም ኣለዎ፣ ሓያል ውዳቤታት ክህልወኩም ኣለዎ። ንንቕሓት ከዓ ነቲ ዝተረኽበ ሰብ፣ ንዝበደለ ሰብ መዓድዎ እምበር ሕነ ኣይትፍደዩ። እዚ ንዓሸሹ ስራሕ እዩ። እዚ ናይ ባዕዲ ተልእኾ እዩ። ሓደራኹም ግን ኣብዚ ኣለዋበኩም ነፍሲ ወከፍ መንእሰይ ውደለኻ ሓው ንሓው ምቅታል ካበይ ድመጽእ ካብ ባዕዲ፣ ሓው ንሓው ምትፍናን ካበይ ድመጽእ ካብ ባዕዲ። ነዚ ግን ነቂሕኩምሉ ክትጸንሑ ኣለኩም። በትርኹም ኣይተልዕሉ፣ ጎዘመኹም ኣይተልዕሉ፣ ካራኹም ኣይተልዕሉ። ኣሕዋት ኢና። ኣረድእዎ ነቲ ዝሃረመ። ወያናይ ትግራዋይ ምዃን እንተኾይኑ ግን ክልተ ዓይኒ ተሎ ክልተ ዓይኒ እንቅርዎ። ስኽፍ ድብለኩም የለን። ትግራዋይ ካብ ዝሃርመኩም ኣንጥርዎ፣ ዋላ ክሳድ ቆሪጽኩም ደርብዎ። ሓውኻ ግን ፍለጥ። ኣልዕል ኣቢልካ ግን ኣይትህረም። ኤርትራዊ እንድሕር ኮይኑ ኣይትጠንቅፎ። ኣመሃርዎ፣ ኣረድእዎ። እንኳን ኣይተረምዎ፣ ዋላ ገበን ክፍጽም ጸኒሑ። ሒዝኩም ግን ኣረድእዎ፣ ኮፍ ኣቢልኩም። ማይ ዝሑል ኣስቲኹም። እንታይ ትረክብ ሓውኻ? እንተሞተስ ንመን እዩ? ሓውኻ ቀቲልካ ንመን ኢኻ በሎ። በልዎም፣ መሃርዎም። ስለዚ እቲ ሓቂ ከዓ ክትረኽብዎ ኢኹም። ተጋዳላይ ህዝባዊ ግንባር ከማን ንሓደ ጸላኢ ቅድም ክማርኾ እዩ ድደሊ፣ እቲ ምስጢር ክረክብ መታን። ተቐዳዲሙ ይቀትሎን እዩ። ንሓደ ተጋዳላይ ንሓደ ኣንጻር ክትሕዝ ክንደይ ጀጋኑ ዝስውእሉ ኣሎ። እዚ ስትራተጂ ናይ ውድብ ህዝባዊ ግንባር እዩ። ምስጢር ክትረክብ ተኾንካ ነቲ ድሃርም ዘሎ ከዓ እንታይ ተልእኾ ሓዝዎ፣ ቅድም ማይ ኣስቲኹም ሕተትዎ። ሓውን ሓዊ ቀቲልካ ግን ዝርከብ መኽስብ የለን። ወያነ እዮም ዝኸስቡ፣ ጸላእትና እዮም ዝኸስቡ፣ ጸላእትና እዮም ዝረብሑ። ስለዚ ኣብ ከምዚ ሓያል ንቕሓት ክህልወና ኣሎ። ንምንታይ ደኣ ንቕሓት ንብል ኣለና? ሓው ንሓው እንድሕር ንቃተል ኮይና ደኣ እሞ ገና ኣበይ ተመሊስና ኣለና? ደርጋ ን100 ዓመት እንድሕር ትምለስ ኣለና። ጸላእ ደኣ እንታይ ደሊ? ሓው ንሓው ኣታፋኒን እኮ እዩ ነታ ሃገር፣ እሱ እኮ እዮም ደልዮም ዘለዉ ሰብ። ስለዚ ምቅዋም እንተኾይኑ፣ ምድጋፍ እንተኾይኑ ብሓንጎል ደኣ እምበር ብኢድ በትሪ ምትህራም ንዖም እንዳተቀያየምናስ ንሕና ከዓ ከምኡ ሕነ ክንፈዲ? ኖ። በይና ሓደ ኣባልና ብጻይና ተሃሪሙ ኣሎ። ኦኬ፣ ሃሪሙ እሞ መን እዮም? እሳቶም እዮም ዝኾኑ፣ እሳቶም እዮም ዝኾኑ ኢልካ ግን የለን። ብውዳበ ገለመ፣ ኖ። ነቲ ተሃሪሙ ዘሎ ብግቡእ ሕክምዎ፣ ብግቡእ መሰሉ ግበሩሉ። ግን ነቶም ዝተጋገዩ ከዓ መዓድዎም። እንድሕር ተጋሩ ምዃኖም ትፈልጦ ኮንኩም ግን ዓይኒ ተለዎም ዓይኖም ኣንቅርዎም፣ ክሳድ ተለዎም ክሳዶም ቁረፅዎም። ተለና ከዓ ሓቢርና ንረዳዳኣሉ። ስለዚ ኣብ ሕውያት ናትና ግን ከይፈለጥካ ግን ኣብ ዕላል ብልካ ሓውኻ ኣይትህረም። እዚኣ ምሕፅንታ ናይ መደብና መደብ ደቂ ሓደ ልቢ ብስም ኩሉ መደብ ተኸታታሊ መደብ ደቂ ሓደ ልቢ ይምሕፀነኩም። ሓው ንሓው ኣይትህረሙ። ተቃዋምኹን ደጋፍኹን። እዚ ባዕዲ እዩ። ንሕና ብሓንቲ ጎጉድ ዝዓበና፣ ሓንቲ ፃባ ላም ሰቲና ዝዓበና፣ ሕጂ ኣብ ስደት መፂና ካልእ ክንከውን ኣይንደልን ኢና። ንዓና ከዓ ጸላእትና እዮም ከምኡ ትገብሩ ዘለና ዝብሉ። ንጸላእትና ብምንታይ ንስዕሮም? ነንሕድሕድና ክንከባበር። ንጸላእትና ምንታይ ንስዕሮም? ነንሕድሕድና ክንፈቃቀር። ንጸላእትና ምንታይ ንብሎ? ዓድና ኣሕሊፍና ምስ ዘይንህብ። ንጸላእትና ምንታይ ንስዕሮም? ምስጢር ሃገርና ኣሕሊፍና ምስ ዘይንህብ። ንጸላእትና ምንታይ ንስዕሮም? ነንሕድሕድና ምስ ንከባበር። ነንሕድሕድካ እንድሕር ተቃታቲልካ ጸላኢ እንታይ ይደልስ? ንሱ እንዲ ደሞዝ በሎ ቅተሎ ሕረዶ እኮ እዮም ድሉ። ንሳቶም እቶም ድልእኽዎም ኣብ ገዛ ኣለዉ። ነቶም ኣብ ገዛ ዘለዉ ድልእኽዎም መጽናዕቲ ተለኩም በልዎም ንዖም። እቶም ድለኣኹ ዘለዉ ግን ኣፍልጦ የብሎምን። እንተ ብገንዘብ ናይ ሽጋራ፣ እንተ ብገንዘብ ናይ ስዋ እዮም ዝሮም ድለኣኹ ዘለዉ። ስለዚ እዚ ንቑሓት ኩኑ። ኣብ ከምዚኣ ብፍላይ ደጊመ ደጋጊመ እየ ድብለኩም፣ ሕነ ምፍዳይ ኣብ ሓውኻ ዕሽነት ጥራይ። እዚ ኸዓ ብዓዲ ዝደለይዎ ብዓዲ ዝለኣኽዎ እዮም እሞ እዚኣ ኣቐዲምኩም ክትነቕሑላ ግባኣኩም። ንቕሓት ክንብል ኣለና ኸዓ ክንነቅሕ ኣለና ኣብ ሶሻል ሚድያን ኣብ ባይታን። ሓውካ ንሓውካ ኣይትሃርሞን ኢኻን። እንድሕር በዲሉ ኮፍ ኣቢልካ መዓዶ ምዒድካ ኸዓ ገዝኡ ስደዶ። ንምሩኽ ከማን እኮ ዓሊምካ ምሂርካ ትሰዶ። ንምሩኽ ቀትለካ ዝመፀ ናፓል ሒዙ ቀትለካ እንዲ ክንደይ ጀጋኑ ቅድሜኻ እናቐተለ እኮ ኢኻ ትማርኾ። ምሂርካ ረዲእኻ ግን ዓዲ ትሰዶ። ዋይ ደኣ ንኣሕዋትና ንቐትል፣ ዋይ ደኣ ንኣሕዋትና ንሃርም ተመሊስና። እዚ ዓሻ ዝበሃል ነገር እዩ። ከምዚ ዓይነት ውዳበ ትገብሩ ወይ ክትገብራ ገለ ከይትሓስቡ ግደፍዎ። እዚ ካልእ ውዳቤታት ኢና ንገብር። ነቶም ዝብድሉ ዘለዉ ሒዝና ግን ክነረድኦም ክንክእል ኣለና። ንዝምልከቶም ኣካላት ቤት ፅሕፈት ዲና ዋላ ንዝምልከቶም ኣካላት ዓበይቲ ስድራ ቤታት ዲና ክነረድኦም እዩ ዘለና እምበር ሕነ ምፍዳይ ኣብ ሓውኻ ጸላኢ እዚኣ እዩ ድደሊ። መኽስብ ጸላእኻ ከይንኸውን ንብለኩም። ደጊመ ደጋጊመ ግን እዚኣ ኣብ ግብሪ ክተውዕሉ ኣለኩም። ሕነ ኣይትፍደዩ። ዕሽነት ጥራይ፣ ድንቁርና ጥራይ። ሓውኻ ኣይህረም እዩ። ሓወይ እንድሕር ሃሪመዮ ኣነ እየ ድኸስር። ንይርጋኣለም እንድሕር ኣነ ሃሪመዮ ኣነ እየ ድኸስር። ምኽንያቱ እዛ ሰብ እዚኣ ንመሐከሚ ገንዘብ ትደሊ። ካብ መን? ካብ ኤርትራ። እንተሞተት መስደድ እውን ንመን ትደሊ? ካብ ኤርትራ። ንምንታይ? ንመን ጎድላ ኣሎ? ኤርትራ። ጌጋ እዩ። ተስፋ ጋብር እውን ከምኡ፣ ኣነ እውን ከምኡ። ሓደ ነገር እንድሕር መፂኒ መን እያ ትኸስር? እታ ሃገር እታ ስድራ። እንታይ ትገበረት እታ ኣብ ኤርትራ ዘላ ኣደ? እንታይ ትገበረ እቲ ብኤርትራ ዘሎ ኣቦ? ገለ እኮ ገለ ግንባር ዘለዉ ኣቦታቶም ኣዴታቶም ክኾኑ ይኽእሉ እዮም እዞም ሰባት እዚኦም፣ እቶም ትጋገዩ ዘለዉ። ነዚኦም ትቐትሎም ተሃርሞም ጌጋ። ስለዚ ኣብ እስራኤል ዝግበር ዘሎ ሕጂ ሓዱሽ ውዕውዕ ነዚ መንፈስ እዚ ብርግኣትን ብሓያል ስነ ልቦናን ግን ክትሓስብሉ ኣለኩም። ቅድም መንነቱ ከይፈለጥካ ኤርትራዊ ተላኢኹ መፂኡ ኢልካ ግን ከይትጥንቅፎ። ኤርትራዊ ተኾይነ ኤርትራዊ ኢድኩም ኣይተንብሩሉ። ሃሪምዎ ተጋጊ ንምንታይ ተሃርምዎ? ሓደ ኤርትራዊ ከሲርናስ ካልኣይ ክንከስር? ገረብ ብሓኽላ ትበሃል ትፈልጥዎ ዲኹም ትምስላ? ጸላኢ እንታይ ጥቅም? ገረብ ብሓኽላ። ምኽንያቱ ገረብ ብሓኽላ ነንሕድሕድካ ደዋድእ ማለት እዩ። ከመይ ይመስለኩም ከምዚ ዳዓሽ ትገብርዎ ደሎ ኣብ ሊብያ፣ ኣብ ስርያ፣ እዚ ኩሉ ብፈንጂ ዝግበር ገረብ ብሓኽላ ገይሮም መፅንትዎም ዘለዉ። ከምኡ ኸ እዮም ዝሶም ዝጥቀሙ ሕጂ ክትፈልጥዎ ዘለኩም። ነዚ እንድሕር ዘይንነቅሕ ኮይና ደኣ ምንታይ ጎረሮና ደንቅፅ ኣለና ኣብዚ? እንታይ ኣለና ደኣ እሞ ሶሻል ሚድያ ኮፍ ኢልና ንሓድር? ንስኹም ደኺምኩም ኣነ ደኺመ። ንቕሓት ክንብል ከለና እኮ ንቕሓት እኮ ካብ ምንታይ ድብገስ? ሓውኻ ትፈልጥ፣ ሓብትኻ ትፈልጥ፣ መንነትካ ትፈልጥ፣ ኩሉ ነገር ክትፈልጥ ኣለካ። ስለዚ ሕነ ምፍዳይ እንድሕር ኮይኑ እዚ ናይ ዕሽነት እንታይ ገረብ ብሓኽላ ገይሮም ከፅኑትና ደልዮም። ሱርያ ተቐይርና ኣለና፣ ዒራቅ ተቐይርና ኣለና፣ ሶማል ተቐይርና ኣለና፣ ሊብያ ተቐይርና ኣለና። እዚ ዓበይቲ መፅሓፍቲ። ነንሕድሕዱ ከዋድእዎ ዝደለዩ። ኣብነት ሓንቲ ዓባይ መፅሓፍ ኣላትኩም ሶማል ዝብል ኩሉ ግዜ ኣነ ተደሊኹም ብትግረ ተደሊኹም ብዓረብ ተርጉሞ። ዓበይቲ መፅሓፍቲ እዚ ሓድነቱ ዘየትረረ ህዝቢ ነንሕድሕዱ እዩ ዝቃተል። ነንሕድሕዱ ተቃተልካ መፍቶ ናይ ባዕዲ እዩ ዝኸውን። ነንሕድሕድና ከይንቃተል፣ ነንሕድሕድና ከይንተሃራረም፣ ሓደ ተሃሪምና ንዑ ንሕክሞ፣ ሓደ ተሃሪምና ንዑ ንከናኸኖ። እንተዘይኮነ ካልእ ክንሃርም ግን ጋንታ ይኹን ገለ ግን ፈጠራ ከይትፈጥሩ ኣነ ምሕፅንታ ይምሕፀነኩም። እዚ ንቕሓት ዝበሃል ትርጉሙ ሓው ንሓው ምቅታል ካበይ ዝመፅእ? ካብ ባዕዲ እዩ። እዚ ገረብ ብሓኽላ ዝጥቀምሉ ካሲ ባጀት ከዓ ነዚኦም ሰሊዖም ዘለዉ። ነንሕድሕድና ክንበኣስ፣ ነንሕድሕድና ክንታፋነን፣ ካብዚ ናይ ቺረስ ዝብለኩም ዘለኹ ዝተሰደ ነንሕድሕድና መታፋነን እዩ። ናቶም ሓሊፉ ኣሎ። እቶም ተረፍኩም ከዓ ክትገብሮ ትመፂኹም ኣብኡ ከዓ ሰንበትርን ደንጎላን ክሕዙ እዮም። እዚ ናይ መን እዩ? ናይ ባዕዲ። ስለዚ እዚ ፕሮፓጋንዳ ናይ ፀላእን ወይ ከዓ ተልእኾ ናይ ፀላእን እንድሕር ኮይኑ እዚ ሓያል ንቕሓት የድልየና ኣሎ። ሓያል ንቕሓት ክንውንን ከዓ ካባና ዝነቅሕ የለን፣ ግን ኣብ ተግባር ክንውዕሎ ኣለና። ኢድኩም ኣይተንብሩሉ ንሓውኹም፣ ኢድኩም ኣይተንብሩላ ንሓፍትኹም። ዋላ መልሓስኩም ረሳሕ ኣይትፅረፍዋ፣ ዋላ ኣይትፅረፍዋ። ኸማ ሓዝዎ ግን ሓዝዎ፣ መዓድዎ፣ መሃርዎ። ትግራዋይ ምዃኑ ትፈልጥ ተለኻ ግን ሕነ ክትፈድዩ ሙሉእ መሰል ኣለኩም። ሕኒኡ ዘይፈዲ ወዲ ኣድጊ ኣብ መን? ኣብቲ ትግራዋይ ማለት። ትግራዋይ እንድሕር ሃሪምካ ትግራዋይ ትሃርም፣ ፀላኢኻ እዩ። ደርጊ ተመፂካ ሻዕብያ ትቆትሎ። ስለዚ ኣብ ከምዚ ክንኣምን ኣለና፣ ኣብ ከምዚ ክንነቅሕ ኣለና። ብሽም ተጋሪኦም ብሽም ተቃወምቲ እዮም ምስ ተጋሪኦም ኢልካ ግን ኤርትራዊ ኣይትተንቅፉ፣ ኣይተጉድሉልና። ብገደደ መሊስኩም ከዓ ኣብ ሓሸውየ ኣይትፅመዱና። እዚ ኩሉ ግዜ ሃገራዊ ምሕፅንታ እዩ። ብሃገራዊ ምሕፅንታ ከዓ ምሕፀነኩም ኣብ ነንሕድሕድና ክንታፋነንን ክንተሃራረምን ዝገበርዎ ስትራተጂ ናይ ባዕዲ መጋበርያ ከይንኸውን ኢድናን እግርናን ክንእክብ ኣለና። ሓሳብና እውን ክነመዓራሪ ኣለና። ኣብ ነንሕድሕድ ንከባበር፣ ኣብ ነንሕድሕድ ንፈቃቐር። እዚ ንፀላእቲ መስዓር ማለት እዩ። ድርዒ እዚ ሃገራዊ ንቕሓት ማለት ክነግረኩም ድርዒ ኣሎ ዝበሃል ኣፅዋር ማለት እዩ። ሃገራዊ ንቕሓት ዘለዎ ሕብረተሰብ ኩሉ ግዜ ማንም ሰብ ኣይትንክፎን እዩ። ሓዉ ሓዉ ምዃኑ ፈልጥ፣ ሓብቱ ሓብቱ ምዃና ፈልጥ፣ ኣያ ናቱ ኣሙኡ ኣሙኡ ምዃና ፈልጥ፣ የኽብራ፣ ናቱ ክብሪ ኣሎ። ደይነቕሐ ሕብረተሰብ ከምዚ ናይ ሶማል፣ ሶማሊላንድ፣ ሞቃዲሾ፣ ፑንትላንድ ተባሂሎም ብክሳዶም እተሓራረዱ። ፀላኢ እንታይ ገብር ኣሎ? ስዕስዕ ቴሌቪዥን ገይረ ርኢ። ከምኡ ክተርእዩና ደሊኹም? ከምኡ ክተስምዑና ደሊኹም ካብ እስራኤል? ምኻመን ኣብ ኤርትራዊ? ኖ፣ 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 ኖ። ስለዚ ሓደራኹም ብሃገራዊ ምሕፅንታ እየ ዝብለኩም። ዋላ ወደብቲ ኣካል መንግስቲ ኣካል እንተለኹም ግን መዕለቢኡ ክትገብርሉ ዳ ፃዕዱ እምበር እዚ በትሪ ሒዝካ ጋንታ ክስቶ ጋንታ ክስቶ ዝበሃል ግን እዚ ዕሽነትን ድንቁርናን እዩ። እዚ ከዓ መጋበርያ ፀላኢ ንኸውን ኣለና እሞ እዚኣ ይምሕፀነኩም ብሃገራዊ ምሕፅንታን ብመደብና መደብ ደቂ ሓደ ልብን ኣነ ኣዝየ ይምሕፀነኩም፣ ኣዝየ ከዓ ይላወበኩም። ክንሰምዖ ከማንሳ ኣይንደልን፣ ምሽ ክንሪኦ ክንሰምዖ እውን ኣይንደልን ኢና። ስለዚ ንጌጋ ዝፈፀመ መሃርዎ ደኣ እምበር ኢድኩም ኣይተንብርሉ፣ መልሓስኩም እውን ኣይትወርውርሉ። እቶም ከምኡ ትገብሩ ዘለዉ ቀንዲ ወደብቲ ኣካል ተረኺብኩም ግን ሕኔኹም ክትፈድዩ ሙሉእ መሰል ኣለኩም፣ በርከ ወያነ እንተኮይኖም ማለት እዩ። ስለዚ እዚኣ እንዳበልኩ ናይ ሎሚ ምሸት መደበይ ኣብዚ ክዓጽየ። ከምቲ ኩሉ ግዜ ንብሎ መደብና መደብ ደቂ ሓደ ልቢ ሃገራዊ ንቕሓት ካብ ሰኑይ ስጋብ ዓርቢ ዘሎ እዩ። ዓርቢ መደብ ምዝንጋዕ እዩ። እዚ ንቕሓት ክንብል ከለና ግን ኣብ ተግባር ክነግብሮ ኣለና። ትርጉሙ ክንፈልጦ ኣለና። ንቕሓት ትርጉሙ ክንፈልጦ ኣለና። ውዳቤ ትርጉሙ ክንፈልጦ ኣለና። መኸተ ትርጉሙ ክንፈልጦ ኣለና። ሓፋሽ ይንቃሕ ወደብ እንተኢሉ መንግስቲ ኤርትራ ሕጂ እንታይ እዩ? ይዕጠቕ እንድሕር ኢሉ ሕጂ ኣፅዋር ኣይኮንካን። ሓፋሽ ኣፅዋር ኣይዓጥቕን እዩ። ኣደ ኣፅዋር ኣይትዓጥቕን እያ። ግን ሃገራዊ ንቕሓት እያ ትዓጥቕ። ሃገራዊ ፍቕሪ፣ ሃገራዊ ባህላዊ ፍቕሪ እያ ትዓጥቕ። ስለዚ ሓያል ስነ ኣእምሮኣዊ ኣቃውማ ዘሎ ሕብረተሰብ እንተሎ ኣብ ኤርትራ እዩ ዘሎ። ተገዚኡ ግን ኣይመፅን እዩ እዚ ሓያል ስነ ኣእምሮኣዊ ኣቃውማ። ተፃዒርዎ እዩ። ኣቦታትና ከፊሎምሉ እዮም። ኣዴታትና ከፊለናሉ እየን። ምረትን ቅንጭሕትን። ሓያል ስነ ኣእምሮኣዊ እንድሕር ኣለዎ ሕብረተሰብ ሓው ንሓው ይከባበር፣ ብሃይማኖት ኣይበኣስኒ፣ ብዓሌት ኣይበኣስኒ፣ ብኣውራጃ ኣይበኣስኒ። ኣብዚ ብሓንጎል ስለ ዝኾነ ከዓ ዓለም ኣይትስዕሮን እያ። ዓለም ብምንታይ ኢና ንምክታ ዘለና? በፅዋር ናይ ራሻ ናይ ሰሜን ኮርያ? ኖ። ብሓያል ስነ ኣእምሮ ኣቋማ ዝተሃንፀ ሕብረተሰብ ንሓያል ዝኾነት ሃገር ከዓ ዓቂቡ ይነብር። ብሓድነቱ ፍሉጥ፣ ብጥምረቱ ፍሉጥ፣ ብንቕሓቱ ፍሉጥ፣ ብውዳቢኡ ከዓ ፍሉጥ ይኸውን። ስለዚ ዓለም ኣይትስዕረን እያ። ዓለም ከይትስዕረና ግን ሓደራኹም ኣብ ነንሕድሕድ ምፍጣጥ ዝበሃል የለ፣ ሎሚ ካራ የለ፣ ሳንጃ የለ፣ ሰጥ ኢልካ ንቕሓት ነቲ ዝተጋገየ እናኣረምካ ምኻድ። ድሓር ኣብ ዘየድሊ ቦታታት ከይድኩም ከዓ ኣይትዛወሩ። ምክንያቱ መጋበርያ ስለ ዘሎ ሓደ ንሓውኻ እውን ኣብ ሸይጣን ኣይተውዕሎን ኢኻ። ስለዚ ኣብ ከምዚ እናበልኩ ይላወበኩም። ክብርን ሞጎስን ንሰማእታትና ይኹን፣ ግን ብግብሪ። ሰማእታትና እንታይ የኽብሮም፣ እንታይ የመጉሶም ንፈልጥ ኢና። ዓወት ንሓፋሽ እንድሕር ሓደ ስዉእ፣ ሓፋሽ ክዕወት እንድሕር ኮይኑ ነንሕድሕዱ ክቃተል ማለት ኣይኮነን። ብንቕሓት ክዕወት ኣለዎ፣ ብውዳቤ ክዕወት ኣለዎ፣ ብኩሉ ነገር ክዕወት ኣለዎ። ዓወት ንሓፋሽ እንድሕር ኢሉ እታ ትመፅእ ዘላ ሃገር ውቅብትን ሕፍርትን ገይሩ ከዓ የንብራ ነቅሕ ማለት እዩ። ስለዚ ክብርን ሞጎስን ንሰማእታትና ይኹን። ስንኩላትና ምንኣስ ሰማእታትና። ስለምንታይ ኢና ከምኡ ንብል ከሶም? ንሕና ክንበልዕ እሶም ክበልዑ ይእውዩ። ንሕና ከይንርኢ ዓይኒ የብሎምን። ንሕና ክንጎይ እግሪ የብሎምን። ንሕና ብኢድና ከይንሕዝ ኢድ ዝተሓዝ የብሎምን። እዚኦም ናሲ እታ ትንፋስ እያ ጥራሕ ደላ። ስለዚ ንዖም ካ ሞሳ ሓበን ይሰማዓዮም። ግን ሓበንን ሞሳን ዘሰምዖም ታሪክ ከዓ ክንገብር ኣለና። ብእዝኖም ክሰምዕዎ የብሎምን፣ ብዓይኖም ክርእይዎ የብሎምን፣ ብኢዶም እውን ክድህስስዎ የብሎምን። ሓው ንሓው ይቃተል ኣሎ ብእስራኤል፣ ሓው ንሓው ይቃተል ኣሎ ብስደት እንድሕር ተባሂሉ እዚ ከዓ ገበን እዩ። ስለዚ እቲ ተግባር ኩሉ ንጭርሖ ከምኡ ክኸውን ኣለዎ። ስለዚ ንዖም ከዓ ክብርን ሞሳን ሓበንን ዝሰምዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ከፋንወኩም እየ። የቐኒለይ ፅን ኢልኩም ዝሰማዕኹምኒ። ኣብ ካልእ መደብና የራኽበና። ንሎሚ በዚኣ ክንዓፁ ኢና። ቴንክ ዩ። ኦኬ፣ መቸም ደርፊ ናተይ ኣበይ ሞ ትፈልጥዎ? ደርፊ ናተይ ትፈልጥዎ ዲኹም ኩላኹም? ትፈልጥዎ ዲኹም? እስኪ በሉ ሕጂ ክሪኤ እንታይ ከም ዝውልዓልኩም። እስኪ እንታይ ከም ዝውልዓልኩም። ኦኬ። ቀይር ቀይር መፂኒ። ታዳ ሓሰብኩ ኣይኮነትን። ኣቱም ህዝቢ ደቂ እዛ ኤርትራ፣ ኣቱም ስድራ ደቂ እዛ ባንዲራ፣ መዓርኩም እምቢ ንዓመፅቲ። መንማ መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨቀጠ እቲ ደብዛዝ እዋን ብርሃን ዝለወጠ እንዳተናኸሰት ዓለም ብዓለማ ህዝበይ ግን ትማወት ንሓንቲ ዕላማ። ኣታኻነፅኩማ ንሓድነት ሓይሊ ኩሉ እንዶ በሊ። ኣንቱም ህዝቢ ደቂ እዛ ኤሪትራ። ዓወያን ደገታት እዩ። ደፍ። ኣንቱም ስድራ ደቂ እዛ ባንዴራ ካብቲ ቀደም ካብ ጥንቲ ጥቅምቲ ዝመዓልኩም እምቢ ንዓመፅቲ። መንማ መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨቀጠ እቲ ደብዛዝ እዋን ብርሃን ዝለወጠ እንዳተናኸሰት ዓለም ብዓለማ ህዝበይ ግን ትማወት ንሓንቲ ዕላማ። ኣካኻነፅኩማ ንሓድነት ሓይሊ ኩሉ እናበለ እናበለ ኣሎ። ንሪኦ እንዲና። ኣምራዊ ዝበረ፣ ኣልሓምዱሊላህ ብሰላማ። ደሓን መጻኻ። ኣብ ዝመጽእ ደሓን ሓደ መደብ ኣዳልየ ኣለኹ ክነግረካ እየ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበረየ ኣታ ዘይትብተኽ ክትንዲ ዘበን ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበረየ ኣታ ዘይትብተኽ ክትንዲ ዘበን ዘይትበሊ። ደቂ እዛ ኤሪትራ ደቂ ቀይሕ ባሕሪ ተሓብሩ ትሰምሩ ኣብ ናይ ራህዋ ቀጽሪ በሉ ተፈኽነኑ ናይ ጽንዓትኩም ፍረ በቃማና በሉ ዘመን ስዒሩ ዓወት። ኦኦ፣ ኦኦ፣ ሶሪ፣ ናተይ። ዝኾነረ ላለየ ላሎ፣ ላለየ፣ ላለየ ላሎ። ሓደ ቀሰል ስመር ምሳኹም ይበሃል ኣሎ። ላለየ ላሎ፣ ላለየ፣ ላለየ ላሎ። ሓደ ቀሰል ስመር ምሳኹም ክበሃል ከሎ። ተኣምር ጽንዓት ስዒርኩማ ሰውራ። ትማል ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣካ ዘይትብል ክትብል ዘበ ዘይትበል።